ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ተኸታተልቲ ጆን ኤሪ ሜድያ፣ ኣብ ዘለኹሞ ሰላምን ጥዕናን ፍቕሪ ክወርደኩም እንዳተመነና፣ ሕጂ እውን ናብ ጆን ኤሪ ሜድያ ቅድሚ ሕጂ ሸው ሒዝናልኩም መፂና ነርና። ብናትኩም ምትብባዕ ፍልይ ዝበለ ሸው ሒዝኩምና ክትመፁ ብዝብል ኮመንት ፀሓፍኩምና። ምኽንያት እዚ ቫላንታይን ደይ ፍርቂ ናይ ዓለምና ዘኽብሮ፣ ፍርቂ ናይ ዓለምና ዘየኽብሮ፣ ማለት ሲንግላት ዘየኽብርዎ፣ ፍቑራት ጥራይ ዘኽብርዎ ከዓ ምኽንያት ብምግባር ምስኡ ምትእሳር ዘለዎ ፀወታ እየ ሒዘልኩም መፅየ ዘለኹ። ነዚ ፀወታ እዚ መደብና ኣብ ጆን ኤሪ ሜድያ ኢና ንፍንዎ ዘለና። ርእይቶታትኩም እንዳሰማዕና ኣብ ቀፃሊ እውን ካልእ ከምቲ ንስኹም ትደልይዎ ሸዋት ሒዝናልኩም ክንመፅእ ኢና። ቅድሚኡ ግን ነዚ መደብ እዚ ስፖንስ ዝገበረና ከምቲ ልሙድ ናትና ሓበሻ ስቶር እዩ። ናትና ሓበሻ ስቶር ኣብ ሆላንድ ዝርከብ ትካልና ኮይኑ፣ ከምቲ ትፈልጦ ካብ ኣስመራ፣ ካብ ኣዲስ ኣበባ ኣቑሑት ናውቲ ናይ ሓበሻ ለኣኽለይ ምባል ንደገ ተገዲፉ እዩ፣ ትፈልጡ ኢኹም። ብፍላይ ከተማ ሆላንድ ዘለኹም ከዓ ከም በዓል ፍንጃል ቡን፣ ቡን ከዓ ምሩፅ ናይ ኢትዮጵያ ማለት እዩ። ምሩፅ ናይ ኢትዮጵያ ቡን፣ ጣፍ፣ መሸላ፣ ድገም፣ ዳጉሻ፣ ስርናይ፣ መኹባዕቲ፣ መፅሞቕቲ፣ በዓል ራሕባ ገለ ብምሉኡ ተጠቕሊሉ ናይ ሓበሻ ኣቑሑት ንኣምስተርዳም ገፁ ወፊሩ ኣሎ። ስለዚ ካብ ኣብዚ ዘሎ ከፍተኛ ስደተኛ ስደደልና እዚኣ ለኣኸለይ እንዳበልካ ፈቐዶ ናይ ሚዛን መሸማዕ ጌርካ ትሰድድ፣ ንኣምስተርዳም ኬድካ ኣቑሑት ክትገዝእ። ብዘይብኡ ከዓ ሓዳሽ ብራንድ ኣምፂልና ዘሎ ሓንቲ ናትና ሓበሻ ስቶር ሞጎጎ ፍልይቲ ኣዝያ ብራንድ ዝኾነት ውፅኢታዊት ዝኾነት ተፈቲና እንኮላይ ብኣዕጋቢ ውፅኢት ዝረኸበት ሓዳሽ ናትና ሓበሻ ስቶር ሞጎጎ ትብል ኣብ ትካልና ኣምፂናልኩም ኮንና። ከምኡ እውን እታ ቅድሚ ሕጂ ኣዝያ ህቡብ ተቐባልነት ዝረኸበት ሞጎጎና ቤላ ሞጎጎ እንኮላይ ኣብ ትካልና ዘርጊሕናልኩም ኣለና። ዝያዳ ትካልና ኣብ ኣምስተርዳም ዘለኹም ኣብ ኣምስተርዳም ስትራትቨኽ ቁፅሪ 64፣ ኣምስተርዳም ስትራትቨኽ ቁፅሪ 63 ትካልና እዚ ኩሉ ኣቑሑት ናይ ሓበሻ ዘድልን ዘየድልን ዛሕ ኣቢልናልኩም ኣለና። ከተማ ኣምስተርዳም ዘለኹም ናብኡ ገፅኩም ውፈሩ ኢኹም። ከምኡ እውን ኣብ ከተማ ኡትረኽት ዘለኹም እንኮላይ ኣብ ቴኒስ ድሬፍ ቁፅሪ 30 ናይ ሜክኣፕ ናይ ኣዋልድ ኣይትበል እዘን ድብለካ ዘለኹ ሞጎጎ፣ ሽሮ፣ ጥሕኒ፣ ፈሰስ መሰስ፣ ዋቅ ብደረቕን ሽሮን ኣዳሊናልኩም ኣለና። ኩላኻ ከተማ ኡትረኽት ዘለኻ ኸዓ ኣብ ኢትዮጵያን ኣስመራን ዘሎ ሓውኻ ኣይተሸግር ስደደለይ ቋፅረለይ እንዳበልካ ከተማ ኡትረኽት ኩላኻ ኸዓ ናብ ቴኒስ ድሬፍ ቁፅሪ 30 ገፅካ ክትወፍር በዚ ኣጋጣሚ ንእዛ ኣለና። ከምኡ እውን ኣብ ከተማ ኣርንህም ዘለኹም ራይንስትራት 58 ከዓ ዘሎ ኣቑሑት ኣዳሊናልኩም ኣለና። ብፍላይ እዘን ፅቡቕ ጠለብ ረኺበን ዘለዋ ቤላ ሞጎጎን ናትና ሓበሻ ስቶር ሞጎጎን ኣዝየን ኣዝየን ብሉፅ ዝኾነ ውፅኢት ዘመዝግባ ዘለዋ እየን። ኣብዘን ፀዊዕናልኩም ዘለና ድኳናትና ዛሕ ኣቢልናልኩም ኣለና። መፂኹም ዓድጉልና ኢኹም። ብኣና ዝመፃኹም ከዓ ዋጋ ክነጉደልኩም ኢና። ቅድሚኡ ናብቲ ፀወታ ክነብለኩም ኢና። ናይ ሎማዓንቲ ውድድራትና ክመፅኦም ኣነ እኮ ኣይፈለጥኩን፣ ደያኑ እዮም ኣዳልዮሞም ዘለዉ። ሳፕራይዝ እየ ተባሂለ ዘለኹ። ሄርሜላ፣ ሄርሜላ ሃይለ። ሄርሜላ ሎማዓንቲ ግን በይና እያ ክሳተፍ መስለኒ። ሰላም፣ ደሓን ዶ? ኣነ ነቲ ፍሉጥ ይብለካ ኣለኹ። እቲ ና ፍሉጥ እዩ። ለንቅነ ቁርባ ሓይለ እዮም ቀኒ እንድዮም። መምስ ጋድሮም ክመፁና ጀሚሮም ራእዮም። ከደስቑና ክንዲ ገለ ፈልጢ ዝኾነ ወዲ ሒዛትና መፅያ። እጀ። ጢና ሓወይ። ኣፈርሶዲ? ሰላም። ከመይ ከ? የላ። ሄርሜላ። ኣቤት። ከመይ? እግዚኣብሔር ይመስገን። ካልእ ግዜ ፅውይ ኢልክ ትመፅእ ነይርክ፣ ሎማዓንቲ ፍሽኽ ኢልክ ትመፅእ ኢኻ። እዋ፣ ምስ ካልኣይካ ትመፅእ ኢኻ፣ ከምኡ እዩ። ምሽ ዶ? ፍስህታዊ ሓጎስ። ይስማዓካ። ሓይሊ ይስማዓካ። ቀላፅሙ ዝተነፍሐ ወዲ ድምፂ ክልና ዳኸም ኢና መርሕና ዝመደብ ዳ። እዋ፣ ጥንቅቕ እንዳበልካ፣ እቲ ካልእ ግዜ ሰፈይፈይ ትብሎ ዝነበርካ እንዳቐነስካ። ምሽ ዶ? እዋ። ክንሪኦ ኢና እስከ። ኦ! ሮሚዮን ጁልየትን ነፅያ። ኣብርሃም ቪቪያን። ሚስጥራውያን ፍቕራውያን። ከመይ፣ ከመይ፣ ኖ፣ ኖ። ኣብርሽ፣ ከመይ ከ? ከመይ ከ? ሰላም። ኣፖስቶሊ። ከመይ? ንስኹም እኮ ሃኒቢ ናይ ፍቑራት እኮ ኢኹም። ችድ። ማለት? ፍቑራት ዲኹም ኣሕዋት ዲት ትፍለጡ ምሽ ኣለኩም ሃኒቢ። ገጹ ናይ ፍቑራት ሃኒቢ እኮ ኢኹም። ኣውሪደ ወደ ኣቻ፣ ኣቻ፣ ኣቻ። የቻባ፣ ቻባ፣ ሓዳር ቬሮን ጀምዖ። ናታልያ፣ ቬሮን ሳቤ ምስ ናታልያ። እ? ሕጂ ናይ ቆልዓ ጎጅኩም ትእትውኒ። ስኢልካ እቲ ፍቕርስ። ስኢልካ በቃ። ከተማ ስትራትቬክ ኣምስተርዳም። ሳዋ ከመ። ኣምስተርዳም እዩ። ኣምስተርዳም ስትራትቨኽ ቁፅሪ 63 ይብለካ። እቲ ናይ ሓንቲ መዓልቲ ዝበልናዮ እንድዩ ምሽ? እዋ። ግን ኩሉ ሒዝካዮ እስከ ኢኻ ምሽ? ዋ። ቀነማ ሓንቲ ሒዙ ሓንቲ ዝለጠፈ። ስትራትቨኽ ሒዙ ኣምስተርዳም ገይሩ መፂኡ። ኣግሬሲቭ ኮይኑ። ኡትርቨኽ። ኡትረኽት፣ ገለ ትራንስድሬፍ፣ ኡትረኽት፣ ኡትረኽት። ኡትረኽት። ትራንስድሬፍ፣ እዋ። ደቂ ሆላንዳ ኣብ ኮመንት ኣርሙ። 58 ጥራሕ ሒዛ ኣነስ። 58። ጥራሕ ሒዛ እዚኣ። ምስ ማሞ። ጥራሕ ዝለይ። እዚኣ ክሽግር ኢሉኒ፣ ኣራይ። ኡትረኽት። እጀይ ከመይ ጸኒሕካ? ጽናሕ። ናይ ሎማዓንቲ ጋሻና ንስኻ ኢኻ ዘላ። ጅምር። እጀይ ኢልና ክንከዳ ዋላ እወ። ብእጀይ ትኸይድ? እወ። እጀይ እንታይ ማለት እዩ? ናተይ እጃም እየ ማለት እዩ። ናብ እጀይ ኣጽሪፍ እምበር እጃም እያ ነይራ። እጃም ናብ እጀይ ድያ ከይዳ? ዲጀይ ነይርካ ቅድሚ ሕጂ? ኣይነበርኩን። ኣነ ደኣ ካብ ዲጀይ እንዳጸረሩ እንዳጸረሩ ናብ ዲጀይ ድምጿ እንዲ መሲሉኒ ነይሩ። ማዘር ኣውፅኣትለይ። ብሓቂ በል። እዚ ሎሚ ብምኽንያት ቅንያት፣ ሕጂ ምስ በዓል ቤት ስለ ዘሎ ኣይንዛረብን። እሱ ትዝክሮ ኢኹም ዓሚ ንቫላንታይን ደይ እንታይ ዓይነት መግለጺ ሂብሉ ነይሩ። ሕጂ ክንዛረባ ጽቡቕ ኣይኮነትን። ብምኽንያት ቫላንታይን ደይ ቅንያት እዩ። ትኽክል እኮ ደይኮነ፣ ቅንያት ቫላንታይን ደይ ብምዃን ከምዚ ትርእይዎም ዘለኹም ኣብ ጆን ኤሪ ሜድያ፣ ነዞም ብጾተይ ሒዘልኩም መጺአ ኣለኹ። ምናልባት ሓደ ሕቶ ኣብ ርእስኹም መጻኩም ኣሎ። ኦኬ፣ እዚኦም ሃኒቢ ፍቑራት ኢልናዮም ኣለና፣ እዚኦም ከኣ በዓል ሓዳር እዮም። ኣብዚ ዘለዉ እንታይ እዮም? እዋ። Yes, of course. ገጹ ድረ ደራፊ ገበረልና። ገጹ ድረ ደራፊ ገበረልና። ክስታይ ግበር። ጠነነ፣ ካብዚኦም ፈሊኻ ውፅእ ኢልካ። ሓደ ፈሊኻ ውፅእ። ፈሊኻ ውፅእ ኢልካ። ፈሊኻ ውፅእ። ሄርሜላ ኢለ። ኣቤት። ከመይ? መስገን እዩ። ተረኸም ካልኣት ኢና ሓዊ ደሓን ድዮም? ሓደ ኤክስታይ እንዲያ ኮይነ። መዓልቲ ቫላንታይን ደይ ብምዃን ጸሊም ጌርኩም መጺኹም። እዋ። ኣይተኽብርዎን ኢኹም ግን ፍቑራት ዲኹም? ኣታ ፈሪሕና ዶ ክንወስደና? ነቲ ህዝቢ ንግደፎ። ናይ ነቲ ህዝቢ ንግደፎ። ነቲ ፍቑራት ዲና ኣይኮነን። እዚኣ ናይ ቫላንታይን። ኖ፣ ኖ፣ እቲ ሓበሬታ ክኾነልና፣ ማለት ጽቡቕ ሓበሬታ ክኾነልና። እንታይ ኢና ማይለም? እንታይ ኢና ማይለም? ሎማ ሓደ ብስራት ኣለና። ሓፍትና ሄርሜላ ሃይለ ብምኽንያት ቫላንታይን ደይ ብምግባር፣ ኣብ ጆኒ ኤሪ ሜድያ፣ ምስ ሓውና እጀይ ዘለዎም ርክብ ፍቕራዊ ምዃኖም ንእሽተይ ጽንጽንታ ሂቦም ኣለዉ። ከይተብዝሐያ ከሎ። እጂ ሓወይ፣ ከመይ? ኣፖስቶ ድዩ? ኣፖስቶ ድዩ? በል። ተደገፍ ብሓደ ስራሕ ሰብ ዘወር በል። ሓቂ፣ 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 ሓር ክምለሰኩም እየ፣ ጸቕጢ ዶ ገይረልኩም? ኦ። ኣይ፣ ኣነስ ክሓተኩም እየ፣ ስማዕኒ እንዶ። ክንደይ ደኣ ጌርኩም? ጀሚርና ዲና? ጀሚርና ዲና? ማይ ላቭ፣ ማይ ላቭ ጀሚርና። 7 ወርሒ። 7 ወርሒ እዩ ዘሎ ወላ 7 ዓመት? አ? ክንደይ ትበላ ኣይተረዳእኒ። 7 ወርሒ። ኣታ ናይ ሎሚ ፍቕራት ተሓቢእኹም እንዳኸድኩም እኮ ሽግርኩም። ኣይገመትካን። ኣዴ ማርያም በላ። ዓመት ኣትያ። ደሓን እዚኣ ናባና ግደፋ። ክንገድፋ ኸዓ እዚኣ? እዋ። ባይ ዘ ወይ ፍቑራት ምዃንና ኣረጋጊጽና ኣለና፣ ሸጣ ጌርና። ሓንቲ መዓልቲ ንዓኻ ኢና ግን ንምልሰልካ ጸዊዕና። እወ፣ ንዓይ? እወ፣ ንዓኻ ኢና ንምልሰልካ ክንደይ ከም ዝገበርና ከም ዝገበርኩም? እወ። ጸገም የለን። ጸባይ ሕሬ። ኣሃ፣ መጥቃዕቲ ትፍንው ኣለኹም፣ ተሰራሪኹም። ክንደይ ጌርካ ጠናንካ? ዕድመ? ምስታ ንፈልጣ። ምስታ ንፈልጣ እምበር። ምስ ማዘረይ ካብ ድፈላለ 7 ዓመት። ኣብ መንጎ ግን መጺኣ ነይራ፣ ከቢድ እዩ። ነዊሕ። ኣንቅራ እንዶ። ጀሚርኩም ዲኹም? ምስ ማዘረይ። ጉዳመኛታት ሰባት ጉድ ረኺብና። ናታሊና፣ ከመይ ከ? ኣንታ ናታሊያ። ኣምስተርዳም። ብኸምኡ ደብለካ ደሎ። ባባ ናታሊያ ከይብላ። ወይ ኣምስተርዳም ትጥዕም። ኣምስተርዳም ትጥዕም። ናታሊያ? ካልኦትም ቆይ። ካርተሊና። ደሊናን ናታሊያን ሓዋዊሱ። ናታሊያ፣ ቲና። ቲያና። ቲያና። እዚ ሕጂ መጺኡ ኣለኹ እንታይ? ኢልዮን። እ? ኢልዮን። ኢልዮን? ተቢዕ ዲኻ ኣምጺኻ? ዋ። እወ፣ ናይ ሕማመይ ደገጠምኩ ዳና። ሕጽር ኣቢል ተፋኒ ወዲ ሰበይቲ። ናቱ ከመይ ከ? ከመይ እዚ ቫላንታይን ደይ ተኽብርዎ ዶ ኣብ ገዛ? ከም ጻዕዳ ጨርቂ ጌርኩም፣ ፊዮሪ ንስንስ ንስንስ ኣቢልኩም ቶርታ ገለ ትገብርዎ ዶ? ሰላጠቸ። ምሳሕ ኣይኮንኩም። እቲ ሓቂ ንገረዮ፣ ወላ ሓንቲ ፍጹም ዘኪርና ኣይንፈልጥ ንብል። እቶም ቆልዑት ቢዚ ገይሮምና፣ ኣይንዝክሮን ኢና። ጉዳይ ሓዳር። ቅድሚ ሓዳር ምእታውኩም ከ ትጥቀሙላ ነይርኩም? ግደፍ፣ ቀይሕ ክዳን ጌርካ ወጻኻን? ኣበይ? መዓልቲ ቫላንታይን ደይ? ኢማጂን ግበረና፣ ኣነ ቀይሕ ክዳን ገይረ ክወጽእ። የለን፣ በቃ፣ እንታይ? እሺ፣ ሃኒ ብፍቕራ። እንታይ መረጋገፂ ናብ ህዝቢ ኣለካ? ንግደፎ ኢላትካ። እንታይ መረጋገፂ ኣለካ? ኖ፣ ኖ፣ ሃኒ ብኮ ኢላ ደይፍለጡ ዲኹም ኣይኮንኩምን? ዋላ ዘይፍለጡ ኮይኖምስ ኢኹም ዝብለና ኣለኻ። እንታይ መረጋገፂ ኣለካ? ለንቅነስ እዞም ናይ ኣዲስ ኣበባ ገለ ሰብ ዓጢቐልካ እዩ ዝሰብ ሎምስ ኩሉ። ንምሕላፍ ኮ ለንቅነ ኩሉ ሰብ ከቢድ በቃ። ሓወይ፣ ሓወይ። ኣነ ነግረካ እየ። ሰላም፣ ሰላም በል በቃ። ቀዳማይ ዝወፀ 70,000 ኣይትረስዕ። እንታይ ድሞ ዘሕዝነካ? ክማቐሉ ወይ እምሶ። ኣብ ሓደ ገዛ ዲኹም ትቕመጡ ዘለኹም? 35 ንኣብነት ቀዳሞት ወፂኦም ንበል። ናትኩም ብሓንሳብ እዩ ዝኣቱ። ኣብ ሓደ ገዛ እዩ። ኣብ ሓደ ገዛ ሕጂ 60 50 ክኣቱ እዩ። ኣይ፣ ናተይ ናይ ኤጀንሲ ሓደ ባንኪ እዩ ዘለና፣ ንሕና ሰብ። ሓደ ባንኪ ናትኩም ሓደ ባንኪ እያ ናትና፣ ሓንቲ ባንኪ እያ። ዝሰርሓ ኩሉ ብሓንቲ ባንኪ እያ። ኣብዚ፣ ኖ፣ ኖ፣ ንእሽተይ ኢንተርቪው ገብር ረኺበ ከለኹ ኣኹ። ኣብ ሓደ ባንኪ ኣቱ? ኣብ ሓንቲ ባንኪ ኣላትና፣ ናይ ክልቴና ዝሰራሕናዮ ኣብ ሓንቲ ባንኪ ኣቱ። ትጸልዋ ዲኹም? ንእሽተይ ተሓተትኩም። እንታይ? ድሕር ኣብ ሓደ ባንኪ ትኣትዉ ኣለኹም፣ ብሓደ ኣለኹም ማለት እዩ። ኣይ፣ እንታይ? ምሽ ዶ? ንሕና ዋላ ኣይንፈልጥ። ሓንሳብ ሓንሳብ ኣብ ሕልሚ ግን ብባንኪ ገለ ኣብ ሓደ ክንገብሮ ገለ ይረኣየና ገለ። እንታይ እዮም እዞም ናይ ሎሚ ፍቕራት ኣይብሉ? ከምዞም ገገዝኦም ዝቕመጡ ፍቕራት ዲኹም ዋላ ብሓንሳብ ዝቕመጡ ፍቕራት? ከምዛ ናይ ኣብርሃምን ቪቪያን ክገብረልኩም ስለ ዝደለየ። ኣይኮነን፣ ኖ፣ ኖ፣ ማለት ኣነ እንደ ሲንግል ዘለኹ። ነዘን ናይ ሎሚ ገንዘብ ኢልና ሲ ሓንቲ ባንኪ ከፊትና ኣለና። ነዘን ናይ ሎሚ። ሽዑ በቃ። መደልደሊ ይኸውን። ብር ደልዩ ገንዘብ ለሚዱ ሰብ። በስ ኢልና ኣለና። ካብ ሕጂ፣ ካብዚኣ በስመ ኣብ ኢልና ጀሚርና። ስቕ ኢልካ እኮ ኣነ እኮ ካልእ ሰብ እኮ ክመርሓ ነይርዎ እዚኣ። በይነይ ሲንግል ኩላኹም ምስ ክስታይ እኮ። ስለዚ፣ እንታይ ክብል ደልየ መስለኪ? ኢንተርቪው ሓወይ፣ ኢንተርቪው ኢና መፂና። ክንገድፋ ምሽ? እዋ፣ እዚ እኮ ሾው ኢና መፂና። ኣበይሙና እንዲዮም ኣይትሕተተና ገለ እንዳበሉ እዮም ኣደይ ማርያም፣ ከም ማተይሲ ብዙሕ ሕቶ ነይርኒ፣ ግን ፈቓደኛታት ኣይኮንናን ገለ ዝብል ኣሎ። በዚ ኣጋጣሚ ኮይኑ ግን ደሓን ብምኽንያት ቫላንታይን ደይ ሓደ ካብ ኣርቲስትና ካብቲ ናይ ሲንግል ማሕበር ቦጥሎቕ ኢሉ ብምውጻእ ሄርሜላ ሃይለ ናብቶም ናይ ዳብል ገጻ ኣትያ ኣላ። ቀጨውጨው ብለካ ምሽ መዓልቲ ቫላንታይን ደይ? ዕንዕን ኣብዒልኩሞ ትፈልጡ ዶ ቫላንታይን ደይ? ቻው። ንዓናስ ኩሉ ግዜ ይድሓን። ኩሉ ግዜ ቫላንታይን ደይ ኩኑ። ፈኽፈኽ ትብል ፍቕሪ እያ እዚኣ። ውዕይቲ ፍቕሪ እያ እዚኣ ደላ። ውዕይቲ እታ ናይ መጀመርታ እያ እዚኣ። ከማ ብል ነይረ እንደ ንዕኡ እንታይ ትሓቶም ዲኻ ቫለንታይን ደይ ኣሕሊፍኩሞ ይትፈልጡ ዲኹም? ወደ ባቡ ክመጽእ እንዲ። ንምሰልካ ኢና ድሓን። ንምሰልካ ኢና። ወደ ጥራይ ብኡ። እዚ ፍቕሪ ክስታይ ገለ ገለ ክብለና ሽዑ። ሽዑ ኣብ ኣምሰተውና ንኻ ጠው ክብል እየ። ስማዕ ነቲ ቫላንታይን ደይ ፍቑራት ድዮም ደኽብርዎ? እዋ። ፍቑራት ጥራይ እዮም ደኽብርዎ። እዋ፣ ትሕግዘን እንተኾንካ ግን ትሓግዘን። ዝከባበሩ ኣሕዋት ገለ ከ የኽብርዎ ዶ? አ? ቫላንታይን ደይ? No። ዝከባበሩ ቤተሰብ ገለ። ቫላንታይን ሲጀመር እንታይ እዩ ትርጉሙ? ናይ መጻምድቲ ፍቕሪ። ናይ መጻምድቲ ፍቕሪ። ትምልከት። እኮ ንሕናስ ኣኽቢርና ኣይንፈልጥን ኢና ቫላንታይን። ብሕጂ ኸ? ናይ ምኽባር መደብ የብልና። ናይ መጻምድቲ ፍቕርስ ደይሊ ኢልና ኢና ንኣምን። ሓቂ፣ ሓቂ። ኣብ ኣረገት። ሓቂ። ሓቂ ኸ መን እዩ? ስታክ ገይሩ ዝወድእ። እዛ ወዲ ስታክ ገይራ። እንቶም እዩ ዝመጽእ እንደሎ ሲ። ደሓን እምበኣር፣ ሕራይ እምበኣር፣ ክቡራት ተዓዘብትና፣ እጂ ኣብ እዚ ኣብ ጆን ኤሪ ሚድያ ዝመሓለፍ ዘሎ ብምኽንያት ቫላንታይን ደይ ናይ ሎሚ ዓመት ጥርጡራት ፍቑራትን ፍቑራትን በዓል ሓዳርን ሕውስውስ ኣቢለ ሒዘልኩም መጺአ ኣለኹ። ሰብ ሓዳር በላ። በዓል ሓዳር ኣይኮን፣ ሰብ ሓዳር። ሰብ ሓዳር። ሕራይ ሓዳር ዝገበርኩ ክፈልጦ እየ። ሓሳብ ኣበይ ትፈልጦ ነርካ? ማዕረ ኣይነ። ሰብ ሓዳር፣ በዓል ሓዳር ገለ ከም ትበሃል። ሰብ ሓዳር? ክልተ ተኾይኖም ሰብ ሓዳር ኢኻ ትብል ቬሪ። እ? ንሓደ ኢኻ በዓል ሓዳር ትብል ምሽ? ዋ። ሓደ ኢኻ በዓል ሓዳር። በዓል ሓዳር እንትብል ተለኻ። ሰብ ሓዳር ከኣ ንክልተ ማለት እዩ። ሰብ ሓዳር እዮም ትብል። ሓዳር ይትረስዑ። ሰብ ሓዳር እዩ እሱ። እወ፣ ሰብ ሓዳር። ኣለዎ፣ ካልኣይቲ ኣላቶ። ምስ ናብራ ሓዳር። ምስ ናብራ ሓዳር ኣላ። ኣሃ፣ ኣብርሃም ባብስ ማዘርካ እዩ። ጢሙ ናብራ ከቢዳቶ እያ። ኣነ ግን ደሓን ሓሲበልካ ኣለኹ ንዓኻ። ቃልዐካ እየ። ሕራይ እምበኣር ክቡራት ተዓዘብትና፣ ከምቲ ዝበልናኩም፣ ናብ ጸወታና ነብል ክቡራት። ናብ ጸወታና ምብላይ። ጸወታና ኢልካ ጀምር። ሕተቶም ከይድ መጻ እንደሎ ኮይና። ንዓኹም ከኣ ሕተቶም፣ ሕተቶም ከም ትብሉ እንደለኹ ርግጸኛ። ሽው ሙሉእ ሲ ኣለና ኣብ መንጎ። ሕራ፣ ክስታይ ከኣ ፈሊጦም ድማ ኣብኡ ከለዉ፣ ዋላ ናይ ቫላንታይን ደይ ኣቑሑት ክንሸይጥ ጀሚርና ኣለና። ኣብ ከተማ ኣምስተርዳም ሆላንድ ትርከቡ ናትና ሓበሻ ስቶር፣ ፊዮሪታት ቀያሕቲ ወይ ከኣ ህያባት ዘለዎ ኣብ በዓል ኣምስተርዳም ስትራትቨክ ቁጽሪ 63 64 ኣብ በዓል ቴኒስ ድሬፍ ቁጽሪ 30 ገለ ዝኣመሰሉ ትካልና፣ ብዙሕ መሸጣ መጺኡ ኣሎ። ስለዚ ትንፋስና ኣይተምልቑና፣ ሽሮ ቋጽረለይ፣ ገለ እንዳበልኩም ካብ ኣዲስ ኣበባ፣ ፈቐዶ ኣምስተርዳምካን ኡትረኽትኻን፣ ኣርንህምን ኬድካ ንብረትካ ሰባስብ ኢኻ። ናብ ሕቶ ከብል እሞ እተን ሕቶታት ከዓ ወስ እንዳበልኩ ክኸይድ እየ። ዝትከታተልዎ ዘለኹም ጆን ኤሪ ሜድያ እዩ። ቅድሚ ሕጂ እውን ናብ ቻነል እዚ መፂናኩም ነርና። ሕጂ ናትኩም ምትብባዕ ኢና ኣብዚ መፂና ኣለና። ሳብስክራይብ ውትና እዚ ናይ ሕጉሳት ኢና ዘለና። ናብ ዝለዓለ ደረጃ ንብፃሕ። ሕጂ እውን ጆን ኤሪ ሜድያ ብምባል ሳብስክራይብ ክትገብሩልና ክንፅበ ኢና። ናብ ዝቐፅል ፀወታ ክብለኩም እየ። ምሳና ፅንሑ። ሃፒ ቫላንታይን ዴይስ ጋይስ። ክትስዕም እንድሕር ኢልካ? እዋ። ሙና። ክሰመኪ? ሙና። ሶሪ፣ ማማ ደዊላ። ኣንቲ ቆልዓ ግደፍ እባ። ሓንቲ ንብረት ከይገዛእኩ እኮ ዝውራይ ኣትዩ። ሕራይ በቃ ግዜ እኮ እየ ስኢነ ኮይነ። መዓስ ኢኺ ክትገዝእዮ? ጣፍ ኣይተገዝአ፣ ቡን ኣይተገዝአ፣ መጎጎ ኣይተገዝአ። መዓስ ምስ ገዛእኪ ኢኺ እሞ ክትሰድለይ? ሕራይ በቃ ጽባሕ ኩሉ ክገዛዝኦ እየ ግድን። እውይ። ናይተን ኣሕዋትኪ ጸጉርን ኮስሞቲክስን ከኣ ከይትርስዕዮ። ጽንሕሞ። ማማ ምለሱ። እዚ ናብ ኣፍሪቃ ደዊልካ ጀበና ስደድለይ፣ ሰተታ ስደድለይ፣ እኽሊ ደልየ ዋላ መጎጎ ስደድለይ ገለ ምባል ኣይተረፈን ድዩ? ወይለይ፣ ካበይ ደኣ ክገዝእ? ብዛዕባ ናትና ሓበሻ ስቶር ዋላ ሓንቲ ኣፍልጦ የብልክንን ማለት ድዩ? እንታይ እዩ ናትና ሓበሻ ኸ? ናትና ሓበሻ ስቶር ደኣ እሞ ኣብ ማእከል ሆላንድ ዝተደኮነ ከመይ ዝበለ ናይ ሓበሻ ድኳን እዩ። ንኣብነት ኡትረኽት እንተ ደኣ ኣለኽን ኮንክን ኣብ ቴንስ ድሬፍ 30 ኣለክን። ኣምስተርዳም ስትራትቬክ 64 ከ ኣለክን። ኣብዚ ድኳናት እዚ ኸድክን ምንም ትስእንኦ ናይ ሓበሻ ንብረት የለን። ጣፍ ዶ ክትብላ፣ ቡን፣ በርበረ፣ መጽሞቒ ስዋ፣ እንዳ ቡን፣ ኩሉ ዓይነት ናይ ሓበሻ ንብረት ኣለክን። ኣርነህም እንተ ደኣ ትቕመጣ ኮንክን ከኣ ራይንስትራክት 58 ከኣ ከመይ ዝበለ ናይ ሓበሻ ድኳን ኣለክን። ከምኡ እውን ኣምስተርዳም ስትራትቬክ 63 እንተ ደኣ ኬድክን ከኣ ሂዩማን ሄር፣ ኩሉ ዓይነት ናይ ኮስሞቲክስ ንብረታት ኣለክን። መን ኢኻ ግን ንስኻ? ኣነ ደሓር ትድውልለይ ማለት እዩ። ሕራይ እምበኣር ክቡራት ተዓዘብትና፣ ናይ እዛ ሕጂ ጸወታና ከኣ ብምኽንያት ቫላንታይን ደይ ኣብ ጆን ኤሪ ሜድያ ዝመሓላለፍ ዘሎ ፕሮግራም እንድዩ። እዛ ጸወታ እዚኣ ማዕረ ክንደይ ይፋለጡ ነንሕድሕዶም፣ ብፍላይ እዚኦም መንቀኞኦም ኣነ እንድየ ደለኹ ሓሳዶም ከመይ ይርክቦም ንምፍላጥ ኢልና ኢና። ይፋለጡ ዶ ኣይፋለጡን ዝዓይነት ሕቶ እያ። ሓንቲ ሕቶ ክንሓትት ኢና፣ ንሳ ድያ ተተግብራ ወላ ንሱ ክምልሱ እዮም። ቁጽሪ ክንመርጽ ኢና ሕጂ። ሕጂ ክንደይ ንምረጽ ኣቢ? ሸሞንተ። ካብ ሓደ ስጋዕ ሰለስተ እኮ እዩ። ካብ ሸሞንተ ሓሙሽተ ጉድሊ። ኖ፣ ኖ፣ ደሓን። ሕራይ ምረጽ፣ ልስ ቁጽሪ ሓደ። ንፍዕቲ። እዋይ፣ እታ ዝቐደደት። ቀላል እያ ቁጽሪ ሓደ። ኣስተውዕል። ዘረባ ትበሃል ሕጂ ኣይትጥቀም። እሺ። ኣረ። ካብ ክልቴኹም ኣብ እንስሳ ዝያዳ ፍቕሪ ዘለዎ መን? ካብ ክልቴኹም ኣብ እንስሳ ዝያዳ ፍቕሪ ዘለዎ መን? ዋ፣ እሺ። ካብ ክልቲኦም ዝያዳ ፍቕሪ ኣብ እንስሳ ዘለዎ፣ ክልቲኦም እንስሳ ኣይፈትዉን። ሳንስ ኢሉ፣ ሳንስ ኢሉ። ማለት ገለ ትብሉ ከዓ፣ ንስኻ ከም ዘይትፈቱ ትፈልጥ እየ። ንስኻ ከም ዘይትፈቱ ትፈልጥ እየ፣ ንስኻ። ኣነ ከልቢ ፈቱ እየ፣ ባይ ዘ ወይ። ክልቲና ንፈቱ ኮይና፣ ፎር ኤግዛምፕል። እ? ሓደ ሳላ ግዴታ። ስምዓኒ፣ ኣነ እኮ ከልቢ ፈቱ እየ። ሜይቢ እሱ ሞር ክስታይ ከይኮን ኢለ እየ እምበር። ኢሞሽናል ከይኮን ኢለ እየ። ማለት ኣይፍለጥን እዩ። ኣይፍለጥ፣ ዋላ ንስኺ ብኸምኡ ብኸምኡ። የኽላ ትዕቢ ፈለጠትን። ሎሚ እየ ደይግደስ ብዙሕ። ኣራይ። ካብ ክልቴኹም ኣብ ግዜ ቆጸራ ደንግዩ ዝመጽእ መን? ካብ ክልቴኹም ኣብ ግዜ ቆጸራ ደንግዩ ዝመጽእ መን እዩ? እዚ ጽሩይ። ቪቪያን ሓብተይ፣ ቴንክ ዩ ዝሓወይ። ኮንፊደንስ ጌርካ እንዲኻ መሊስካ፣ ንሳ ኸኣ ኣን ኢላ። ጌጋስ ኣሚና እያ ማለት እዩ። ዋይ ኢኺ ጓል ትድንጉ ኣብ ቆጸራ ማለተይ፣ ስለምንታይ ትድንጉ? ኣንታ ኣነ ኣይኮነለይን፣ ዋላ ወዲኦ ከለኹ ኮፍ ኢለ ይሓስብ። ወዲኦ ከለኹስ ኮፍ ትብሊ? ዋላ ወዲኦ ቀይረ ገለ። ከምኡ ከይብላ። ዳዕሳ ኺዳ ነታ ሓወይ ተደንጎኹ ኣብ ልክዕ ክዳን ክትቀይራ እሳ። ሞዛ እንታይ ብለ ክዳነይ ቀይረስ ኮፍ ኢለ ዋላ ከለኹ ኢላ ሓስብ እያ ትብል። ክዳና ምሮ። ዝነብለኒ ኣብ ቅድሚ ኣምላኽ። ኖ፣ ኖ፣ ክዳና ወዲኣ ገለ ምሻላ። ሽዑስ ሕጅስ ምስ ኣብርሃም ድዩ ሕጂ ኮፍ ኢሉ ክዕልል ማለት? ገለ ኢላስ ኮፍ ኢላ ትዕልል። ማዕረ ክንደይ ዕድለኛ እየ ገለ ትብል ትኾን። ውይ፣ ሰላምታን ገለን ሃቡ ኣላ ሓቂ እያ ማለት። ኣዚ ጠሊም ከይነብራ ዒራ የርእየኒ። ኣይጠለምክዎን፣ ግን ክሕሸሉ እባ። ናይ ዘመድ ጌርኩም ኣድሪማ። ስጋይ ስጋ ክትብሉ ኮንኩም ንስኹም። ክልቲኦም ዲኻ? ኦ፣ መልሲ እኮ ትነግሮ ዓምቲ የራእካ እንዲያ። ኖርማል። ኣነ ባዕለይ ኣምላኽ ተነጊሩ፣ ሱስ ከብል ገለ ትብለኒ። ኣይሰበብ ባዕልትና። ኣነ ነጊረ እያ ንዓሽዑ። ንዓኹም ኣብያትኒ ምንጋር። ካብ ክልቴኹም ብዘይ ሞባይል ፍርቂ ሰዓት ክጸንሕ ዘይክእል መን እዩ? ካብ ክልቲኦም ብዘይ ሞባይል ፍርቂ ሰዓት ክጸንሕ ዘይክእል። ኣይትበል፣ ይሕብር ኣሎ፣ ረኣዩ። እዋ። ክመረጥ መዓዝ ትውዕል ድበርካ ማሕበር ጽቡቕ ኣለኻ። ብኮንፊደንስ እንዲኻ መሊስካ፣ እሳ እውን ኣነ ኢለ። መዓዝ ትውዕል እሞ? ፍርቂ ሰዓት ከ ክጸንሕ ጠጠው ክትብል ኣይትኽእልን ኣብ ሞባይል? እዋ። ብሓቂ። ሞባይል ሒዛ ከላ ንዕልል። እንታይ ሽግርክ ሞባይል ብዙሕ ትሕዝ ዋላ ኣብርሃም ምሳኻ ከሎ? ኣመል። ኣመል። ዋላ ስኻስ ከምኡ ኢኻ ትብለኒ። ዝም ነብላ። ሞባይል ይምሰል ኣላ ሕጂ። ምሳይ? ወላ። ጠለኪ ክጥቀም ስለ ዘሎ። መሊሳትለይ በል ተሓት። ኣስተውዕል። እሺ። ቆንጪ ገዲፍኒ እጀይ ከኣ ንዓይ በዚ እስኺ ኢልኒ በዚ። ካብ ክልቴኹም ቴክስት ደንጉዩ ዝምልስ ወይ ቴሌፎን ዘይቅበል መን? ከመይ ኢሉ ምዛ ጓል ፍቕሪ ሒዝካ? ኩሉ ንሳ እቲ ሕማም ዘሎ? እቲ ከፍተኛ ሽግር ዘሎ ምስ ኣሎ? ከምኡ እንዲ ኣንጻር እንዲ። ከምኡ እንዲ ፍቕሪ እዩ። እንታይ ኮንክ ደንጊ ክትምልስ ቴክስት? ከም መንስ ክስታይ ድዩ? ናይ ኣዋልድ ሕጊ ቀልጢፍካ ንወዲ ክትምልስ የብልካን ገለ እቲ ቀደም ኣብ ሃይስኩል ኮልና ንምሃሮ ነበርና። እሱ ድዩ? ፍሉጥ እዩ። ወይ ኣሕሪቐ እየ፣ ወይ ገለ ገይረ እየ፣ ካብ ዝፀረፍ ኢለ እየ ስቅጥ። ኣንቢበ ስቕ ብል፣ ካብ ሕማቕ ዝዛረብ ገለ መለ ይብል። ክሓርቕ ከሎ ጥራይ ቴክስት ገብረልኪ። ወይ ኣበይ ኣለኻ ይበሎ ማለት። ኣብ ዘይኮን ቦታ ትህሉ። ዘይኮን ቦታ። ሽዑ ክትምልስ ኣይትደልን እያ፣ ክዓረን ኢላ። ኣሕ፣ ዛ መዓት ወረደና። ንኺድ። እሺ። ካብ ክልቴኹም ንእሽተይ ነገር ኣጋኒንካ ናይ ምቕራብ ኣመል ዘለዎ መን? ዋይ፣ ኣታ ንዓይ እዚኣስ ሃበኒ። ወዲእኩም ዶ? እቲ ዝገርም መን እዚኦም ክልተ ፍቑራትሲ ክልቲኦም መጋነንቲ ኣነ ኣነ እዮም። ክልቲኦም መን ኣዕልል እንታይ ትዕልል? ሓሶት ትዕልሉ ማለት እዩ ማለት። ቀይርዋ ሳን ኢሉ ነይሩ። ሪኢኻ፣ ትሕስዉ ኢኹም፣ ኣዲ ክልቲኦም ሓሰውቲ ኢኹም፣ ተጋንኑ ኢኹም። ነገራት ኣጋኒኑ ናይ ምቕራብ። የጋንን ምሻ በላ። ከጋንን ከሎ ይረኣየኒ። ዋይ፣ ገራሓዊ ብኻስ ኣፍቃሪት ኣይኮንኪ። ወላሂ ያርጊ። ያርጊ። Why are you gay? ወይ ያርጊ። ንኺድ። ካብ ክልቲኦም ቀዲሙ ንፍቕሪ ዝሓተተ መን? እቲ ኣይነግርን ኢላ። እዚኣ እንታይ መሲልኩም? ባይዞ ኣብ ሕቶ የላን እንድያ። እዚኣ እንታይ ትበሃል መስለካ? እሳ ሚስቱ ኢላ፣ ንስኻ ኣነ ኢሉ። ሕጂ እታ ግን ፍልጥ እያ ክነግረኩም። እሳ ስለ ዝሓተተት ከም ወዲ ክሽፍነላ ስለ ዘለዎ ቀልጢፉ ኣነ ኢሉ። እሳ ስቕ ምባላ ኸኣ እሳ እያ ሓቲታ፣ ኣይምልሳን እዩ እዚኣ ኢላ። ስለዚ፣ ደረቱ ክትኮነልኩም ናይ ሎማዓንቲ ሓንቲ ኣጻርየ ዘውጻእኳ ናይ ክልቲኦም ንፍቕሪ ዝሓተተት ቪቪያን እያ። ኣብርሃም ከኣ ጉዳያ ሸፊኑ። ወዲና ኣለና፣ ኮፍ በል። Thank you። Thank you። ኣቲ መጋነኒት? ንስኻ በል መጋነኒ። በቃ፣ ማዕና ኢልና። ዕላልኩም ስ ከመይ ይኸውን ማለት እዩ? ዲል ምግናን ክልቲኦም መጋነኒ። ምግናን እኮ ክስታይ እዩ፣ ሓወይ። ዕላል እኮ ኣይኮንካን ተጋንን። ንኣብነት፣ እሳ ደንጊያ ተመጽኣትካ፣ ኣቲ ጥዕይቲ ዲኻ ሕምምቲ ክንድዚ ትድንጊ ገለ ዘይተጋንን። ወላ ሽዑ መጺእ ከሎ ሕጂ ምግናን ተጸበየኒ ኮይኑ ይዛረብ። ነገራት ዋላስ ተጋንን። ንእሽተይ ደንጊያስ ዓቢ ጌርካ ትዛረበሉ ገለ። እውይ፣ ዝነበረ ክራውድድ ገለ ብልካ ኣነ ሽዑ። ይቃወለሉ ትምህርቲ። ንዓይ ቀጥታ ተቐበልና ከምዚኦም ዓይነት ንብረታት። እስኻስ ሴሮ ኣቤት። ንዓይ በዚኣ። ናይ ዋን በዚኣ ኢለ ኣንዳ። ገለ እዛ ጨርቂ እንታይ ገረትካ ሎማዓንቲ? ኣነ ንሳ እዩ ድብል ቀይራ ናይ ዋልዲስ። ንሱ። ኣፍቃሪት ኣብርሃም እንዲ ምስ ሰሃበኒ እምበር። ሕጂ እታ መልስስ ናብዚ እየ ዝህባ ማለት እዩ። እወ፣ ንካሜራስ ኣርእየለይ፣ እታ ንሳ ቀንዲ ንዓሚ ደገድስኒ። ኣስተውዕል፣ ተቐዳዳማይ። ቁጽሪ ዘይሃብናካስ ኣስተውዕል። ሓራ ወይለካ ሓቂ ክልተ እየን ስለ ተነጨለ። ክልተ። ክንደይ? ክልተ። ክልተ። ንኽድ። እዚኦም ከኣ ብሓዳር ልዕሊ 4 ዓመት ወይ ከኣ 3 ዓመት ዝገበሩ ሰባት እንድዮም። ከመይ ይኸይድ ኣሎ ኩነታት ሓዳሮም? ብምኽንያት ቫላንታይን ደይሲ ፍቕሮም እንዳተረደት ኮይስ ወይስ ኣብዚ ፋሕፋሕ ኢሎም ተባኢሶም ገዝኦም ይኸዱ? ሎሚ ዝፀወታ እኮ ሲንግል ዶ ይሕጎስ ወይ ከዓ እቲ ኣብ ፍቕሪ ዘሎ እዩ? እቶም ሲንግላት ኣብ መዓልቲ ቫላንታይን ደይ ፍቑራት ክበኣሱ ከለዉ ሕጉስ እዮም ዝብሉ። እቶም ፍቑራት ከዓ ክፋቐሩ ክሪኡ ከለዉ ከዓ ይሕጎስ እዮም። ስለዚ መኖሞም እዩ ድሕጎስ እዩ ዘሎ እቲ ዘረባ። ኣስተውዕል ተቐዳዳማይ። ወይስ ትግራይ ዝገብሮ ዘሎ፣ እዚ ትግርኛ ዝገብሮ ዘሎ? ንስኻ ንባዕልኻ ተጣዒሰ ባዕለይ። መኖሞም። ካብ ክልቴኹም ዝያዳ ሓራቕ ዘይጠቅም ነገር ዘኾርዮም መን እዩ? ብራቮ። ገዛ ክልቲኦም ጻር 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 ክብል። ኣነ ኢላ ኣብ ቅድሚ ኣምላኽ። ማለት እዩ። ዘይጠቅም ኣነ ተመሊስካ ኣይከውን እንጂ ኣይከውን። ሓደ ሰብ ክኾን ኣሎ። ሓንቲ ሓንቲ። ብኻ ሕርቃን የለን። ሕጂ ኣነ ክንተራሂ ኣብርሃም። እንታይ ዝብላ ኣላ መሰለኪ? ክልቴና ሓራቓት ኢና ንብል፣ ግን ሓደ ምስ ኣሎ ግድና ሓራቕ። ሓራይ ከረዳእካ። ኣነ ምሽ ኢሉ ኣንተ ወይ ኣብርሽ ቢብያና ሃስቕ ምሽ ኢላ ከምኡ ተይልካ። እሳ እኮ ኣይትሕሰብን። ኤክሰርሳይዝ። ላገጽ ለየት እያ እሳ። እሳ ላላገጽ። ኣብ ነጥቢ ትኣቱን እያ እሳ። ኖ ኖ፣ እሳ ኣብ ነጥቢ ትኣቱን። ሪኺ ቢቢ ሓሎ ዲኺ? ኖ ኖ፣ እንድዒ እስኻ ምሽ ኣይትኸውን ሪኺ ትብለኒ ቀልጢፍካ። እንታይ ትብል? ኣነ ኸ ይሃታት። እስኹም ኢሎም ክልቲኦም እዚኣ ኮይኑ ክዛረብ ጸኒሓ። ኣታ ሻ ሪኣ ደግም ጸኒሓ። እንታይ ደኣ? ወላሂ ዋርጌ። ዋችን ያለገ ንኽድ። ኣስተውዕል። ካብ ክልቴኹም ንፍቕሪ ተሓቲቱ ክሓስበሉ እየ ዝበነ መን እዩ? ወላ ናትኩም ይኹን ወላ ቅድሚ ኤክስኩም ዝነበራ ይኹናሲ ተሓቲቱስ ክሓስበሉ እየ ዝበለ። ከመይ ተሓታቲትካ ከ እንታይ ትገብር? ናይ ደቂ ሸውቶ ኮይና? እንድዒ። ዝለለ። ጥበኻ ይትበል። ጀምር። ስማዕ፣ እንዶ ክሓስበሉ፣ እሺ፣ ቴንክ ዩ። ክሓስበሉ ኢላትካ ድያ? ሓስበሉ ሓደ ወዲ ነይራ ቅድመይ እምበር እሞ ክዘበለቶ። ክሓስበሉ እንዳበለ? ክሓስበሉ እንዳበለት ድፋጭ ውስጥ ነይራ። ንዑ ዘኪረ። ኣቲ ሓቁ ድዩ? ሓቁ ድዩ? ሓቂ። ወላ ንዑ ኣጽኒሐ ነይረ። ናታ ክትሓቢ ሓሲባ። ጸኒሕኺ ኢኺ። ኣንተ ናብ ዝኾነ የብለይን ድዩ? መዓስ ሓይተክራ? ቦሌ ሚካኤልስ ገዛውቲ እዩ ነይሩ። ኣንታ ፋራ እንታይ ክገብር? ክሓድር፣ ገዛ ክሓድር እመላለስ ነይረ። እንታይ ኮይናትኒ? ሓቁ እዩ፣ ትዕበ ኮይናትኒ ኣላ። ንግደፍ ወይ ግን ንኺድ። ዲያቦ። ካብ ክልቴኹም ብጣዕሚ ሳዕሲዒ ትፈቱ፣ ገዛ ዓጽዩ ሽሽ ክብል ዝውዕል መን እዩ? ኣብ ገዛስ ሽሽ ዝብል መን እዩ? ኣይትምልስን። ክሓተክን ዶ? ገዛ ዓጽዩ ይስዕስዕ? ኖ፣ ምስዕሳዕ ኣይኮነን። ግን ካባይ ዝሓይሽ ሳዕስዒት። ኣብ ገዛ ከስዕስዕ ዶ? ኣይስዕስዕ። ብዙሕ ኣይኮነን። ቀደም ፍቑራት ከለኹም ከስዕስዕ ዶ? ዋ። ስዕስዓልኪ ነይሩ ዶ? ኣይሽሽኒ። ደሓን ቀደም ክስዕስዕ እየ ነይረ ገለ። ይህሎ ሳክት ከምኡ ዳ ነኻኺቶ። ዋ። ኣብ ሳዋ ገለ። ኣታ ገለ ዓይነት ሳዕስዕ እየ ነይረ ብቅድሚ ኣምላኽ። እንታይ ስዕስዕ? ኣባ መዛ ጓል ሰብ ጽበይካ። ውይ ኣይሽሽኒ። እንዶ? ኣይሽሽኒ። ሽሺ ዝብል ኢልካስ። ውይ። ኣነ ንሱ ኢለ ክስዕስዕ ነይረ ገለ ቀደም። ስማዕ እንዶ። ኣታ። ኣበይ ስዕስዕ ነይርካ? ሓንሳብ። ኣነ ደይ ምስ ንሄኖክ ዋሪ ሕኬን ንበሎ። እንታይ እንግሊሽ ትግርኛ? ኩዳ? እንግሊሽ፣ ናይ ምንታይ ትግርኛ? እንታይ ትብላ? ኣብ ቅድሚ ኣምላኽ። ከምዚ ሽሩር ገለ ትብል ማይክል ጃክሰን ገለ? ከምኡ የብርሓካ እዩ። ከመይ ኢላ? ኣይስዕስዕን። ሞመት እዩ። ናይ ማይክል ጃክሰን ገለ ክንደግም ዶ? መን ናይ ምንታይ ሮበት? ሄኖክ ዋሪ። ዋ! ሄኖክ ዋሪ እንታይ ነይሩ ክነግረካ? ናይ ሳልሳይ ኢሉ ኣትዩ። እተን ስቴፕ ምሽ ኣለዋ ኣርባዕተ ድዩ ገለ? ንዕን ጥራይ ዝግጥም። በቃ፣ ንዕን ፈልጠን ብኸምኣስ ካብ ሞሎበር ተርፍ ነይሩ። እንዳበለ ተኸይዱ። ወይ፣ ሓመድ ገይሮማ ዋላ። ንኺድ። ኣታ በዚኣ ሕቶኽቶኽ ክትብል እዛ ጓል ግን ብነብሳ ብሾው መጺኣ ሕቶኽቶኽ ናይ ምባል ኣመል ኣላ። ግደፉ፣ ድምጽኹም ኣቱ ኣሎ፣ ሰምዕኹም ኣሎ። ነስተውዕል፣ ንኺድ። ካብ ክልቴኹም ሕክያ ብቐሊሉ ዘይርድኦ፣ ብመብርሂ ጥራይ ክስሕቕ ዝኽእል መን? ዝያዳስ መብርሂ ዝደሊ ገለ። ምልስ እንዲኻ። ካብ ክልቴኹምሲ ብሕክያ ብቐሊሉ ዘይርድኦ፣ ብመብርሂ ጥራይ ክስሕቕ ዝኽእል ወይ ከዓ መብርሂ ዘድልዮ። ኣቶም ሰባት መን ይዕልል? ኣንታ መን ያላ? ስማዕኒ፣ እዛ ንሱ ጥራይ ኢላ ብስድራ ድያ? ብስድራ ድያ? ብስድራ ድያ ከም ተራኺብ? ናታ። ስማዕኒ፣ ንስኻ ጎላ ክሳብ ንሱ ኢለ፣ ሃ። ኣነ ኸ ንሳ ኢለ። ኣቲ 44 እኳ እዩ ዝበጽሕ ከረዳእ ጥራይ። ኣቲ ምርዳእ እዩ። ኖ፣ ኖ፣ ቀልጢፉ ዘይስሕቕ እስኻ መብርሂ ኖ፣ ኖ፣ መብርሂ ኮንኩ ዝደሊ። ክስሕቕ ስለ ዘይደሊ። ክስሕቕ እዩ ድንጊ። ኣነ ዝሕክኾ ኣይስሕቆ። ኣይስሕቆን። ኣነ ከማይ ሓስየ። መስሓቕ ዲኸ ትትዕልልኒ? ዋ፣ ስምዕኒ እንዶ፣ ጀበና ተሰይሩ እንዳ ቅሳነት እንታይ እዩ ትብለኒ ንዓይ? ዋ፣ እዚ የስሕቐና ሕጂ። ስሕቕሲ ካልእ የድልየካ ዶንጊኻ ቤቢ፣ ቤቢ፣ እዊ ሎማዓንቲ እንዳኸድኩ እንዴ። እቲ ከልቢ እንዲ ጎይዎ ነቲ ሰብኣይ እንታይ ትብል ኣላ ብላ። እንታይ እሞ ገለ እንታይ እዩ ዝናብ? መብርሂ ትደሊ ሰዓት ዕላ ከለኻ። ኖ፣ ኖ፣ እሞ ንስኽስ መብርሂ የድሊ። ኖ፣ ኖ፣ ኣነ ከምኡ ይሓስብ እየ፣ ቀልጢፍካ ዘይትስሓቕ እስኻ። ጸዋዕ ጸሊም ኢለ ገይረ ግን ከይብለካ ሓቂ ኣላ ሳብ ናታ ደኣ። ንስኻ እንድሕር ዘይስሓቕ ኮንካ ደኣ እንታይ ደኣ? ቀልጢፉ ደይስሓቕ። እሞ መስሓቕ፣ ቤቢ፣ መስሓቕ እሞ ተዛረብኒ። መብርሂ ኸትደሊ ሳ ምርዳእ ኣለካ፣ እንታይ ስለ ትዕላ? ኦይ፣ ከምኣ ገይሩ ዝስሕቕ ሰብ የለን። መብርሂ ኸትደሊ ኸባኻ? ይርዳእ። ቀልጢፉ ርዳእ ዶ? እዎ። ሕጂ ናትኩ፣ ናይ ኩላትኩም? እዋ። በቃ፣ ናይ ኩላትኩም ክሓክያ ከለኹ፣ ክርትም እያ ትብል። ንኺድ። ኣስተውዕል። ሄርሜላ እኮ ከምዚ ምሻሎ ኦቨን ወሊዕካዮ ትኸይድ፣ ትስሕቕ ከም ዘላ ድምፂ ምስ ሰማዕካስ፣ ዋ፣ ገለ ኢኻ ትብል። ከምዚ ኦቨን እያ። ምሽ ኦቨን ጢን፣ ኣላ ድያ ትብል። እንታይ ኮንኪ? ክትስሕቕ ከም ዝጸናሕክስ ኣይፈለጥና። ኣንቲ ኸቲ ካይተብላ እጀ ግደፍ። ዋ። እንታይ ስሕቕኪ? እንዲያም ናይ መወዳእታ ሕቶ ናትኩም። ጸሎት ከይገበረ ካብ ክልቲኦም ዝድቅስ መን እዩ? ጸሎት ከይገበረ ዝድቅስ ካብ ክልቲኦኹም መን? ዘይድቅስ። ጸሎት ከይገበረስ ዘይድቅስ። ኖ፣ ኖ። ጸሎት ከይገበረ ዝድቅስ። ጸሎት ከይገበረ ዝድቅስ። ከይጸለየ ዝድቅስ መን እዩ ካብ ክልቲኦኹም? ኣነ ጸልየ፣ እሳ ትጽልያ። ኣውፅእ ጥራይ፣ እሱ ነጥቢ 0 እዩ ዝኸይድ። ዋ፣ እሞ ክልቴና ጸሎት ተኸና እንታይ ክገብር? ጸሎት ትጽሊ? ሕጂ ጀሚሩ ኣሎ። ቀደም ግን ከይጸለየ ዝድቅስ እንድዩ። እወ፣ ቀደም ኣይጽልን ነይሩ፣ ሕጂ ጀሚሩ ኣሎ። ካልኣይ ቆልዓ ምስ ኣምፀ፣ ካልኣይ ቆልዓ ምስ ኣምፀ ናብራ ምስ ተረረ እኮ እዩ ናብ ጸሎት። ኣነስ ክዳን ተደናግረና። ሄርሜላ ዲኺ? ክዳን ተደናጊርኩም። ጀሚርካ ንሃብ ቀደም ዶ ትጽሊ? እሞ ንሳ እንደ ኢለሳ፣ ኣነሳ። ኣሃ፣ ኣነ ኸዓ ንሱ። ከይጸለየ ትድቅስ ንሳ። ኖ፣ ኖ፣ ኣነ ኢለ፣ ኣነ ኢለ። ኣነ ኢለ። ኣነ ኢለ። ጽቡቕ ኣለና። ነጥቢ እኮ ወሲድኩም ኢኹም ግን። ኣንታ እንታይ ክገብረለይ ምስ ኣምላኽ ተባኢሳትን ነጥቢ እንታይ ክገብረለይ? ቀደም ኣይጽልን ነርካ ትጽላ? ኣንታ ካብ ቀደም የጽሊ ግን ኣነ ከምዚ ናታ ገለ ማለት እዩ። ዓው ኢለ ኣብ ሰማይ ትነብር ኣቦና ገለ ኣይብልኒ ኣነ። ተረዲእካላ? ኣነ ከመይ ትብላ? ቀስ ኢለ። እንታይ ኮንካ ሕጂ ጀሚርካ? እንታይ ኮንካ ሕጂ? ሕጂ ዓው እዩ ጀሚሩ። ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከም ሰማይ። እንታይ ካልእ ጸሎት ኣሎ ድዩ? ንገረኒ። ወይ፣ እዚ ካልእ። ናትካ ጸሎት በብመዓልቱ ኢሉ እሞ። ባይ ዘ ወይ፣ ግደፍ፣ በብመዓልቱ። ኣወዳእና፣ ሕቶ ኣለኒ። እሱ እኮ እዩ ባዕሉ ዝነውሐለኒ። መዓስ ትጽሊ? ይሄ ተኾንካ ዘይትጽሊ። ንዓኽስ ይግባኣኪ። ገለ ርእየልኪ ክኸውን፣ ገለ ስምዓኒ፣ ሓተካ ንብል ኣሎ። እንታይ ኮንካ ቀደም ኣይትጽልን ነርካ ትጽላ? ኣንታ ዓው ኢለስ ኣይጽልን እየ እምበር ኣነስ ብውሽጢ ሕጂ ዓው ኢላ ትጽልሳ? ናታ ዶ? ዋ፣ ኩሉ ደቀይ፣ ሰብኣይ፣ ንኹሎም ሓልዮለይ፣ ጉርገ ትብላ ኮይና። እንታይ ኮይና እውን ትብላ? ጸበል ትገብር፣ እንታይ ዘይትገብር? ዋ። ናይ ቤቢ። ሰብኣይ ናይ በዓል ደንክል። ግን እሳ እያ ትጽሊ ነይራ፣ ሰዳበ። ዋ። ንዓኻ ኢላትካ፣ እሳ ግን ንሱ ኢላትካ። ብሓቂ በል። ዝድቅስ ኣይኮነን። እሳ እያ ትጽሊ ነይራ። ከይጸለየ ዝድቅስ ስለ ዘየስማዕኩኺ። እወ፣ እዚኣ እያ እታ ትኽክለኛ። እታ ማራ ስታይ ገይረ ነበር። ንሳ ትብል ተኾንካ በይኒ ክትኾን። ከምዚ ንዓኹም ሸው ገይሮም ዘፋቕሩኹም ድዮም? ቫላንታይን? ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ኣብ እዞም ክልተ ፍቑራት እጀይን ሄርሜላን ይፋለጡ ዶ ትኽክል ከመይ ከመይ እዮም ከዓ ክንሪኦም ኢና። ኣብ ሓዳር ኢኻ ጽቡቕ ጌርካ ትፍለጥ። እወ፣ ሕጂ መሊቐትኪ ከም ትገብረ ሓራይ። 0 ክትወሃብ። ዝኾነ ዓይነት ክላ ክድህልዎ ዲኽ ጌርካ? ስራሕ ስለ ዘብል እያ እታ ነጥቢ። ስለ ትመልቆ ኣነ ዝነበርኩ ገለ እሳ ካንስል ክትኮነኪ እያ። ሓሲብካ ኢኻ ትምልስ፣ እሺ ማይ ላቭ? ሓራይ። ኣስተውዕል። ጀሪ ኣለኻ ምሽ? መፍትሕ ወይ ሞባይል ኣጥፊኡ ደልዩ ዘይረኽቦ መን እዩ? መፍትሕ ዋላ ጠፋእካ ኣብ ሓደ ቦታ ምሽ ደልዩ ዘይረኽቦ ሰው እዩ። ዋላ ኣብ ቀረባ ከሎ። ንካሜራ ርእዮም። እጂ ሓወይ፣ እቲ ኣይትረኽቦን እያ? እ? መፂኻ ትረኽቦ ባዕልኻ? ይዝርግሕ፣ ይዝርግሕ። ምሽ? ገዛ መሬት ተጥፊ መፍትሕ ጣጥፊኺ? መፍትሕ ኣርባዕተ ግዜ ገለ ኣቕሪፅዎ ኣሎ ናቱ ጥራይ። ኣይተረኽበን፣ ጠፊኡ ገይሩ? በቃ፣ ከይዱ ግን ይደግሞ ወላ። እምበር ተጥፊኡ ከይዱ ይኽእል። ብጣዕሚ። ንብረት ትበሃል። ኣበይ ገይረ ገለ ይዝክረኒ ንብረት። ናይ ሞባይል? ንኺድ ናብ ካልኣይቲ። ብዘይ ዝኾነ ምኽንያት ኣንጊሁ ዝትስእ ወጋሕታ ከዓ ዘዕገርግር መን እዩ? ብዘይ ዝኾነ ምኽንያት ስራሕ ይብሉ ገለ ይብሉስ ንግሆ ኣንጊሁ ትስእ። ተሲኡ ከዓ ዘዕገርግር። እዚኦም ናይ ብሓቂ ፍቑራት እዮም ዝመስሉ። ኢታ እጀ። እንተኾይኑ ዕግርግር ንዓይ ኢኻ ትሓተኒ። ሕራይ። እዋ፣ ኣርባዕተ ፍንጃል፣ ሓሙሽተ ፍንጃል ቡን እዩ ዝሰቲ። ተለይሰትዩ፣ ዋላ ሰላም ኣይብለኒ። እንታይ ናይ ቡን እዩ? ኖ፣ ኖ፣ ብተፈጥሮኡሲ ቡን ተለይሰትዩሲ ዋላ ይኹሪ እዩ። I swear። ሕጂ ንግሆ ተሲኡ ቡን ተፍልሒ ዶ ዋላ ሰትዩ ይመጽእ? ኖ፣ ኣፍሊሐ ድቅስ ተመሊሰ ድቅስ ተኾይነ፣ ዕርፍቲ ኮይነ። ድሕር ወይ ገለ ኣብ ስራሕ ድሕር ኣቢለ። ይሃርመኩ ዶ? ኣይኮነን። እንታይ ክትራኸብ ኣይትኽእልን ዲኻ? ናብ ኣፍቃሪኻ ገዛ ውገለ። እንታይ ኢኻ ጥዕና ኣለካ ድዩ? ስምዒ ዶ ክሓተኪ? ኖ፣ ኖ፣ ገዲፈዮ እንድየ ኣነ። ሕጂ ሃሪሙ ዋላ ክፈልጥ ዶ ሓንሳብ፣ ኖ፣ ኖ፣ ኪድ ከምኡታት ባህሪ የብሉን። እዚ ኩሉ ፈልጢ? ኣይ፣ ኖ፣ ኖ። ዋላ ትህረም እያ። እንታይ ማለት ኢኻ ፈልጢ? ኣይትህረም እያ፣ ተኣቢሳ ኣላ። ሕጂ ግን ብሓፈሻ ግን ንግሆ ዋላ ንግሆ ተራኺብና ኣብ ዝኾነ ቦታ ይኹን ወይ ኣብ ገዛ ወይ ኣብ ዝኾነ ማለት እዩ። ንግሆ ቡን ተለይሰትዩ ክዛረበካ ዋላ ኣይደልን። ንዓኻ ዋላ ኣይደልን ይዛረበካ። ምሽ ማራ የኽብረካ ገለ ኖርማል ሰብ ኢኻ ምሽ ንዑ ኣይዛረበካን እዩ በቃ። እታ ቡን ምስ መጸት ሽዑ ነቒሑ እንታይ ኢልካኒ ገለ ይዛረበካ። እሞ ዝራ ውቐጥ ቡን ሒዝና ክንከይድ እንዳጎረፍና ውቐጥ ቡን ብራዘር ጽውግ ተብልስ ውቐጥ ቡን ኣቑሑም ተብሎ። ቡን ብጣዕሚ እዩ ትፈቱ። ንመዓልቲ ሕጂ ክሳብ 20 ፍንጃል ወጺኻ ትፈልጥ ኣባ ሻሂ ኮፍ ኢልካ? ኣነ ብርሃን ድየ? ኣነ ብርሃን ድየ? እዚ ኩሉ ይገብር። ንግሆ ጥራይ ዲኻ ተገዴካ? ሰለስተ ገለ ይሰቲ። ኖ፣ ኖ፣ ብሓፈሻ ምሽ ኣሎ፣ ከምዚ ባህሪ ምሽ ኣሎ። ቡን ዝፈቱ ንጉስ። ሱስ እወ። ጸርጸር ትብል ንግሆ ተዘይሰቲኻ? እሞ ሓስያ ትብለና ኣላ። ናይ ህይወተይ ምስ ቡን ምትሕሓዝ ኣለዎ። ትሓርቕ ኢኻ ቡን ተዘይሰቲኻ? ሕርቃን ደይኮነ ሴን ጸርጽር ዶ ኢልካ ይርብሽ። እወ። ዝደልዮ ነገር ተለይረኺቡ ሓደ ሰብ ግድን እዩ ዝርብሽ። ቡን ጥራይ ደይኮነ፣ ንኣብነት ሕጂ ሓደ ሰብ ደሓን ውቐጥ ቡን ሒዝካ ተጓዓዝ ኢኻ። እዚ ኸኣ ንሕና ሸሞንተ ቢራ ክንበጽሕ ከለና ሸሞንተ ቡን ምሳና፣ 20 ቢራ ተበጺሕና 20 ቡን ምሳና። ሓወይ፣ 20 ቡን ዝሰቲ ደኣ ፋብሪካ ድዩ? እዚ ኮፍ ኢሉ ምሳና 18 ሰቲ ይፈልጥ እዩ። 18 ፍንጃል ንመዓልቲ። ወይ ጨጓራ። ብውሑድ እዩ እኮ ናቱ። ድሕሪ ኮፍ ኢልና ጸዊዕና ንሕና እንዳሰተና ቡን እሱ ልክዕ ማዕረ ማዕረ ኢና ሰቲ። ኖ፣ ኖ፣ እሱ ከምኡ ይኮነ። ንግሆ ጥራይ በቃ ቡን ክረክብ ኣለዎ። እዋ፣ ኣምላኽ። ማለት ሲ ቀትሪ ምሽ ኣብ ዝኾንኩ ክሰቲ ውዕል፣ ምሸት ሽዑ ኣብ ዝኾነ ቦታ ቡን ድሕር ፍልሒ ኣብ ዝኾነ ገዛ ተኣቲኻ ናብ ነዳ ትፈልጦም ገለ፣ ኣብኡ ከዓ ስቕ ኢለ ኣብ ቀዳመይቲ ክልተ፣ ኣብ ካልኣይቲ ክልተ፣ ኣብ ሳልሰይቲ ጸባ ገይሩ ዘይጸባ። ጀባ ከውልዕ ድውዕል ነዛ ቡን ሓፍተይ። ንኺድ በሉ ሓራይ። ይደቅስ ከዓ። ሰብ ዝበዝሖ ቦታ ሕፍረት ዝስምዖ ዝርበሽ፣ ናብ ገዛ ንኺድ ኢሉ ዝርብሽ መን እዩ? ወይለከ ተኣምራት። ተገማጢላትኩም ነዛ ጉዳይ? እዛ ሕቶስ መን ተጸቢኹማ ንስኹም ጸኒሕኩም? ኣነስ ሄርሜላ እያ ተጸብየ ጸኒሐ። ኣነ ሄርሜላ ተጸብየ ጸኒሐ። ደሓን እጃ ይመልሰላ፣ ይመልሰለይ እዚኣ። ካብ ኸ ደሓን ፈጣጢ ኣነስ። ኣነሳ ደፋር ተጸብየ ጸኒሐ በዚ ሎማዓንቲ ዝረኣኹም። ናይ ንስኻ በዚ ሸው ትርኢ ኣለኻ። እሳ እሞ ትርበሽ ዲኺ? ሰብ ትስእን ዲኺ? ኮንፊደንስ ትስእን ዲኺ? ብጣዕሚ ደሓን እሱ ንገርካ እኮ ኢለ። ኣሃ፣ ኮንፊደንስ ትስእን ድዩ? ኣብ እኩብ ሰብ ቦታ ኢለስ ድርበሽ። ኣነ ድርብሽ ኣብ ገዛ፣ ኣብ ሬስቶራንት፣ ኣብ ካፈ ገለ ፍጹም ተኣምር ኮንፊደንስ ከምቲ ኣብ ካሜራ ዘለኒ ኮንፊደንስ ኣብ ሪል ላይፍ ኮንፊደንስ የብለይ። ንስኻ ፈጣጢኻ ግድሸካ ንሳ ትፈርሕ ኣብ እኩብ ሚታት፣ ኣብ እኩብ ቦታታት ገለ? እወ፣ ከባሳ ነው። ንኽድ ገዛ ትብለካ? ኮንፊደንስ ዘይብሉ። እወ፣ ሓፈሻዊ ኣደይ ማርያም ቢሮን ማርያም ትርበሽ። ይገርመኒ። ስቴጅ ክድይብ ከለኹ ዋላ ክደርፍ ከለኹ ገለ ምሽ ኣብ ስቴጅ ጽቡቕ ጸኒሐ ድሕር ወሪደ ገለ ፈጥፈጥ ገለ ይብለኒ ነብሰይ በቃ ከምዚ ገለ ገለ ኮይኑ ይስምዓኒ። ኸውን እያ ትመስል ዘላ እዛ ፍቕሪ ያ ጀማዓት ልኬር። ጎተስያ ቡን ተዘየፍሊሓቶ። ፍቕሪ ዳ ቡን እያ ንስኺ። ንግሆ ተስያ ቡን እንታይ ሰብ ኣቱ? ፍቕሪ እንዳ ቡን ኢሉ ኸይድ። ንኸይድ። ትኸውን እያ ትመስል ዘላ እዛ ናትኩም። ሓንቲ ፍቕሪ ከይፈንጣሕኩሎም መዓልቲ እዛ ሾው ክውዳእ ማለት ድዩ? ኣብ ሞባይሉ ካብ መጠን ንላዕሊ ሰልፍ ስእሊ ዘለዎ መን እዩ? እዚኣ ስእሊ ኣብ ብዙሕ ናይ ሰልፍ ስእሊ ኣለዋ ምሽ ዶ? የጨንቐካ ዶ እሞ ንዓኻ? የጨንቐካ ዶ? ደሓን። እወ፣ ንሕና ሓፈሻውያን ስእሊ ብዙሕ ኣይኮንኩን። ስኻ ስእሊ ብዙሕ ኣይኮንካን። ወይ እጀይ። ብዘይጠቅም ነገር ቀልጢፉ ዝጭነቕ፣ ዓቕሉ ዝጸቦን ርቡጽን ጭኑቕን ሰብ መን እዩ? ከምዚኣ ቀልጢፎም ኣይፈልጡን። ዋ። ብዘይጠቅም ነገር ትጭነቕ ዶ ቀልጢፋ? ጸርጸር ትብል። እሞ ከምዚኣ እንዳኾን እዛ ሓዳር ትኣትዋ ሽዑ ግን ድምለስ። ትምለስ ኣይ፣ ቀልጢፍኪ። ይጸንሕ ድዮ? ጸርጸር ትብል እያ ቀልጢፍኪ። ባዕልኺ ባይ ትመልስ እሱ ንገረና። እዋ። ኣይ፣ ንገሮም እንጂ። ማራ ብጣዕሚ ቬሪ ማይዳይ ንገረለይ። ማይዳይ። ይንገረና እባ። ንኺድ፣ ሕራይ። ካብ ክልቲኦም እቲ ቀልጢፉ ዝናፍቕ መን እዩ? ቀልጢፉ ዝናፍቕ። እዚኦም ወላ ክትፈላለዮም ደሊኻ ይፈላለዩ። ቂም እኳ ወዲኡ ኣይትፈልጥ። ይጅቡ እዮም እዚኦም። ኣነ ኢላ ንሳ፣ እሱ ከዓ ንሳ ኢሉ። ቀልጢፉ ዝናፍቕ ሲ። ኣነ ክብል ነይርዎም፣ ክልቲኦም ኣነ ኣነ ክብሉ ነይርዎም። እሞ እታ እሳ ደኣ ጌጋ ድያ ግን መሊስዋ እኮ እሱ ኣነ ንሱ። ኖ፣ ኖ፣ ንነጥቢ ኢልካስ ፍቕርኻ ንነጥቢ ደይኮነ ፋሕ ደይ ብሎ ኣምፂኦም እምበር ብልካ ኣነ ብጣዕሚ እየ ዝርብሾ። ጓልካ ከምኡ እዩ። ንኽልቴኻ ምሽ ኣነ ናፍቕ ትብል። ንስኻ ኣነ ናፍቕ እምበር ዝያዳ ገለ ነቲ ፍቕርስ መመቀርታ እዩ። ንሳ እያ ትናፍቕ እምበር ኣነ ክንደየና ግን። ኖ፣ ኖ፣ እሱ ወይ ንሳ እያ ዘይለ ኣብ ሓቀኛ እኒኦ ነብር ዘለና። ናይ ነጥቢ ይኮነ ግን እሱ እሱ ለካ ዝያዳስ እሳ ትናፍቕ። ካባይ ንላዕሊ እሳ እያ ትናፍቕ። እሳ ንዓ ትብል። ነን ሓፈሻዊ ሕጂ ከምዚ ተዘየለኻ ብሓንሳእ ሲ ዝድውለልካ ብዙሕ ግዜ ገለ መለስ። ሓቂ ኣሎ። ኣነ ሕጂ ባያ ኣሲረ። ኖ፣ ኖ፣ ኣነ ምስኡ እየ ዘለኹ። ኖ፣ ነጥቢ ወሲድኩም ዲኹም እጂ? ኣይኮነን። ናይ ወድና ጓል መብዛሕትኡ ግዜ ቀልጢፋ ትድውል። እንታይ ደኣ፣ በቲ ሓቂ እንታይ ደኣ እዛ ደወልካለይ? እንታይ ደኣ ናፊቐካ እኮ ገለ ኢላስ ጓል ቀልጢፋ ስምዒታታ ትገልጽ ጓል እያ። ልዕሊ ወዲ። ሓቀይ ጢና ሓና፣ እወ፣ ከምኡ እንደ ዳ ጀምዓና ቡና ክንሰቲ፣ ናፊቐካ፣ ጀምዓና። ኣይትመጽን ዲኻ? ኣይቀረብካን ገለ ኢላ ትርብሽ ጓል እያ። ኖ፣ ኖ፣ ቁም፣ ኣንተ ምሽ ተስበብ ኣብ ደው ኢለ ኣይፈልጣን እየ። ኣነ ይናፍቖ እየ። ብጣዕሚ እየ ዝናፍቖ። ናይ ጓል ኣይትበሊ። ሕራይ እምበኣር ክቡራት ተዓዘብትና፣ ከምዚ ክትሪእዎ ዘለኹም ሎማዓንቲ ምስ ሲንግላውያን ማሕበር ብምግባር ብዝረኸብናያ ብውሽጢ ውሽጢ ብታሕቲ ብታሕቲ ባንዳ ኮንካ ብምርኻብ ምስ ሲንግላውያን፣ ሎማዓንቲ ተዳለወ ሾው እሶም ዝመወልዎ እዩ ነይሩ። ወይ ክልተ ወይ ሓደ ፍቑራስ በቲንካ ካብታ ሾው ክትከይድ ኣለካ ኢሎም ነይሮም። ናይዚኦም ዝፈለጥናዮም ሓዳሽ ነይራ ክንብትና ፈቲና ቁሩብ ኣብቲ ፈኽፈኽታ ስለ ዘላ ኣይሰለጠትናን ሲንግላውያን። ኣብዚኣ ዘለዉ ከዓ ካብቲ ቅድሚ ሕጂ ቀጻሊ ዝበኣስዎም ነይሮም ኣብ ሎማዓንቲ በጺሖም፣ ከይተባኣሱ ሕሊፎሞ። እሱ ከዓ ሶሊኹ በጺሕዎም ካብ ናትና ባንዳታት ነጊሮሞም። ካብቲ ንሲንግላውያን ኣብ መንጎ መንጎ ፍቕሪ ዘለዉ ዝፈትሑ ድማለሱ ነጊሮሞም፣ እቲ ዓቕሊ ገይሮም ውዒሎም። ንሶም ሰብ ሓዳር እዮም። ዋላ ሓንቲ ኣይሓሰብናሎም። ንሶም ይውፅዋ ኢልና ኢና ሓሲብና ነርና። ኣፋትሕዋም ጭራሽ ጉድ ረኺባ። ከተፋትሓና ሓሲብካ ነርካ? ኖ፣ ሰብ ሓዳር ሲ 40% ገለ ሸለል ኢለኩም ነይረ እምበር። እምበርከ ከተፋትሓና እዛ ሾው እሳ እያ ነይራ። ኣብ መዓልቲ ፍቑራት ፍቑራት ምብታን፣ እንታይ ርእስቲ እሞ ሕሰቦ። ኣብ መዓልቲ ፍቑራት ሲ ፍቑራት በቲነ ክትብል። ተበርቲዓ ኸታ ጉዳይ። ኩም እጀ። እዚኦም ተይሮም እዮም ሽወያ። ጢኑ በቲንካ ክትበሃል ከትዛንታ። እጀይ፣ እጀ። ካልእ ሕቶ እንታይ ኣለና? ካልእ ሕቶ ደኣ። ጸወታ። ጸወታ። ጸወታ ኣለና። ሕቶ ሕጂ ደኣ። ኣብርሃም። እጀይ ሓወይ፣ ሕረ። ሌላኹምሲ ኣብ ከመይ ነይራ? ሓንቲ እዚኣ ብቻ። ኣበይ ተላሊኹም? ምክንያቱ እሳ ገርጂ እያ ነይራ ሰፈር፣ ንስኻ ላፍቶ ነይርካ። ኣበይ ናይ ሞያ ኢኹም ቆሽና ርስሓት። ነዊሕ ዓመት ኣይዝክሮን። ነዊሕ ዓመት እዩ። እሱ እዩ ትፈልጦ። እሱ ይምልሰልካ ኣሎ ሕጂ፣ ስቕ ኢለልካ እኮ። ቅድሚ ሕጂ ቅድሚ ኣዲስ ኣበባ ምጻእኩም ትፈልጡ ነይርኩም? ወይስ ኣብ ኣዲስ ኣበባ ውሽጢ? ኣስመራ። ካብ ኣስመራ እዩ ፍቕርኩም ጅመጽኡ? ካብ ኣስመራ ኖ፣ ኖ፣ ፍቕርና ኣበይ ትፋለጡ ኢኻ? ኣሃ፣ እወ። ካብ ኣስመራ ኢና ንፋለጥ። እንታይ ኢና ንፋለጥ? ካብ ኣስመራ እንደ ከምኡ ኢልና ንዓና ንቆጸልና። ኣምበር ካብ ኣብ ኣስመራ ትፋለጡ ነይርኩም ኢኹም? እንታይ ይምልከተካ? ሰላምታስ ነይርኩም? እንታይ ይምልከተካ? ክብትና እንደ ምታ እንዳ ትበተን ሓፍቶ ባ። ኣጸልሎ ጥራይ ጎሚርካ፣ ዋላ ኣብ ኣንጎላ ተላሊና በሎ ማይላ። ሓራስ በራስ ኣንጎላ ነይርና። ፈተው ከብለኩም እንዴ። ሓራይ እምበር ክቡራት ተዓዘብትና፣ እዚ ኣብ ጆን ኤሪ ሜድያ ዝመሓላለፍ ዘሎ ብምኽንያት በዓል ቫላንታይን ደይ ምስዞም ትሪእዎም ዘለኹም ሓደሽቲ ፍቑራት፣ ሰብ ሓዳርን፣ ሃንቢ፣ እንድዒ፣ ገለ መቸም ግን ምት መዓልቲ ምትእስሳር ኣለዎም። ዝኾነ መደብ ሒዝነልኩም መፂአ ኣለኹ። ነዚ መደብ ስፖንስ ዝገበረና ናትና ሓበሻ ስቶር እዩ። ናትና ሓበሻ ስቶር ዝደለኹሞ ዓይነት ናውቲ ናይ ሓበሻ ዘበለ ኣብ ኣዲስ ኣበባን ኣብ ኣስመራን ኮታስ ኣብ ኤርትራን ኣብ ኢትዮጵያን ዝርከብ፣ ዘዳሉ ትካል እዩ። ከም በዓል እኽሊ፣ ሽሮ፣ በርበረ፣ ጥሕኒ፣ መሸላ፣ ስርናይ፣ ስገም፣ ዳጉሻ፣ ንስዋ ዘድሊን ኣእኻልን ከም መኽባዓትን መጽሞቕን ዝኣመሰሉ ብምሉእ ኣቑሑት ጠርኒፉ ንከተማ ሃገረ ሆላንድ ኣምስተርዳም እትይዎ ስለ ዘሎ፣ ክትገዝኡ ምስ ትደልዩ በዚ ንህበኩም ኣድራሽ ክድውሉልና ትኽእሉ ኢኹም። ከምኡ እውን ኣብ ከተማ ኣምስተርዳም ንዘለኹም፣ ኣብ መላእ ሆላንድ ዘለኹም ከም ዓይነት ሜክኣባት፣ ሁማን ሄር ወይ ከዓ ባህላዊ ክዳን፣ ባህላዊ ኣቑሑትን ምስ ትደልዩ፣ እዚ እውን ተጠርኒፉ ንከተማ ንሃገረ ሆላንድ ኣትዩ ስለ ዘሎ በዚ ንገድፈልኩም ኣድረስ ክትገዝኡ ክንጽበ ኢና። ከምኡ እውን እተን ኣዝዩ ዓቢ ሽም ዝነበራ ቤላ መጎጎ ሕጂ እውን ከም ብሓድሽ ብራንድ ወሲኻ ብምምጻእ ዘርጊሕናልኩም ኣለና። ከምኡ እውን ሓዳሽ ናትና ብራንድ ከዓ ናትና ሓበሻ ስቶር መጎጎ ትበሃል እውን ኣብ ትካልና ሒዝናልኩም ኣጽልና። ኣብ ከባቢ ኣምስተርዳም ዘለኹም ኣምስተርዳም ስትራት ቨኽ 64፣ ኣምስተርዳም ስትራት ቨኽ 63 መጺኹም ዝደለኹሞ ዓይነት ንብረታት ክትእዝዙ ትኽእሉ ኢኹም። ከምኡ እውን ኣብ ከተማ ኡትረኽት ንዘለኹም ቴኒስ ድሬፍ ቁጽሪ 30 ብምምጻእ ዝደለኹሞ ዓይነት ናይ ናትና ሓበሻ ስቶር ክንጋብዘኩም ክንእዘልኩም ኢና። ከምኡ እውን ኣብ ከተማ ኣርነሆም ንዘለኹም ራይንስትራት 58 ብምምጻእ፣ ራይንስትራት ወይ ከዓ ቁጽሪ 58 ብምምጻእ ዝደለኹሞ ዓይነት ናይ ሓበሻ ስቶር ኣዳሊናልኩም ኣለና። ምጹ ዓድጉ፣ ምርጫኹም ናትና ሓበሻ ስቶር ይኹን። ነዚ መደብ እዚ ብቪድዮ ስኢሎም ናባኹም ዘቕርብዎ ዘለዉ ፋላ ፊልም ፕሮዳክሽን እዮም። ፋላ ፊልም ፕሮዳክሽን ኣብ መላእ ኤውሮጳ ንትርከቡ ዝኾነ ዓይነት ደረቕ ተንቀሳቓሲ ቪድዮ ምስ ዝህልወኩም ምርጫኹም ፋላ ፊልም ፕሮዳክሽን ይኹን። ኣድረስ ኣብዚ ክንገድፈልኩም ኢና። ከምኡ እውን ኣብ ኢትዮጵያን ኣብ ኡጋንዳን ምስ ትርከቡ ዘለኹም ከዓ ንመርዓ፣ ንሕፀ፣ ንጥምቀት ደረቕን ተንቀሳቓስን ቪድዮ ስእሊ ምስ ትደልዩ ምርጫኹም ፋላ ፊልም ፕሮዳክሽን ይኹን። ኣድረስ ናይ ኡጋንዳን ናይ ኢትዮጵያን ናይ ኤውሮጳን ናይ ሰለስቲኡ ናምበራት ተር ኣቢልና ክንገድፈልኩም ኢና። ደውሉልና፣ ከነሐጉሰኩም ኢና። ከምዚ ኢላ ብዲኮራ ማዕሪጋትና ዝወዓለት ሓፍትና ቤኪ ዲኮር እያ። ኣብ ኣዲስ ኣበባ መጺኹም ንሕፀ፣ ንመርዓ፣ ንጥምቀት ኮታስ ዲኮር ዘድልዮ ነገራት ምስ ትደልዩ ምርጫኹም ቤኪ ዲኮር ይኹን። ኣድረስ ኣብ ታሕቲ ክንገድፈልኩም ኢና። ጭር ኣብሉልና፣ ከነሐጉሰኩም ኢና። ናብ ዝቕጽል መደብ ከብለኩም እየ፣ ምሳና ጽንሑ። ሕራይ ክቡራት ተዓዘብትና፣ ሎሚ ምስዞም ትሪኦም ዘለኹም ፍቑራት ኮፍ ኢልና ኢና መደብ ንመርሖ ዘለና። ጊፍቲ ገለ ክትገዝኣ ትንፋስኩም መሊእኩም ምሽ? ጊፍት መዓልቲ እዚ ኣብ ደስ ዝበለካ መዓልቲ እንዲኻ ትገዝእ። ብሓቂ። ጊፍት ንቫለንታይን ደይ ትጽበ ማለት? ኢኑ ከምኡ እዩ ዝገብር። እንታይ? ኣንታ ኣብ ዓመት ሓንሳእ እዩ ትገዝኣላ። ኣንቲ ጢኑ የብሉን፣ ሲንግል እዩ። መን ኢልካ? ማራ እኮ ተሰቒልኩማ ዝወዲ። ብምኽንያት ቫለንታይን ክገብር ኣይክእልን። ከይተገጠምካ። ኬድ፣ ከይተገጠምካ። እሞ ከይተገጠምካ ኮይንካ ጌርካ? ከምዚኣ። ሕራይ እምበር እሞ፣ እጂ ሓወይ፣ ክስታይ፣ ጸወታ ተረዲእካ ፍሉጥ እዩ ምሽ? ከመይ? ቤላ ሓበሬታስ ኣየድልየናን እዩ ማለት እዩ ምሕባር። እንድሕር ከቢድዎ ከዓ ትሓቶ ነይሩ። ደሓን ከም ፋቦሮ ሕጂ በዚኦም ዘለዉ፣ ኦ ማይ ጋድነስ። ኧረ ከመይ እንድሕር ጸኒሕና? ከመይ፣ መጺና እኮ ኣለና። ሰላም በልዮ፣ መጺና ነገር እዩ። መጺና። ሰዓት ፋቐሩ፣ ድሕሪ ሰዓት በኣሱ፣ ኣብ መንጎ ተዓረቑ፣ ኣብ መንጎ በኣሱ። ቬሮ እንታይ ኢሉ መሲልካ? ከም ፍቑራት ድበኣስ የለን ይብል ቬሮ። እሺ፣ ፍቕሪ ክንደይ? ቬሮ እንድያ። ሶሪ፣ ሶሪ። ብኸመይ ከም ፍቕዲ ዲኻ ኢልካ? ተጋጊ። ፍቕዲ ዲኻ ኢልካ? ተጋጊ እሞ ዲኣትኒ። ቁጽሪ ማለት እኮ ፍቕዲ ሽግር የብሉን። በቃ፣ ተኾንካ ኣታ ኣፈራሪሖም፣ ኣፈራሪሖም እኮ ንዓና ሃዲሞምና ኣደይ ማለት። ብነብስኻ ደኣ ስታይ ኮይንካ። ከምታ ናይ ብቐዳማይ ከይትደግማ ሕጂ ኸኣ። ወዲቓ ነይራ ብቐዳማይ። ነዚኦም ክስታይ ክገብሮም ኢለ እንዲ። እሞ ጀምዓና ብኣኹም ዶ ዋ፣ ትጀምር? ማኣሞ። ብእውነት በቃ ትጀምር፣ ቪቬ ጥራይ። ክሳብ ዝፈልጧ። ቪቪያን ኣሚር። ባይ ዘ ወይ፣ ኣብዚ ጸወታ እዚ ሎማዓንቲ ቀዳመይቲ ኮይና ዝወጸት ጉጅለ 70,000 ቅድሚ ሕጂ ይሽለም ነይሩ። ናይ ሎሚ ፍልይ ዘብሎ ግን 70,000 ከም ዘላታ እያ ክትቅጽል። ስለዚ ብምኽንያት ቫላንታይን ደይ። ኖ፣ ኖ፣ ቬሮን ሓው ኣይፈትዎን እዮም። እዞም ሲንግላት ሕጂ ነዚ ቪቪያን ቫላንታይን ከመይ ደላ? ቅድሚ ሕጂ 70,000 ነይሩ ምስ በልካስ? ከምታ ዘላታ እያ ክትቅጽል። 80 ግዳ ኣቲና ኢልና ኩላትና። እንታይ ድዩ መወሰኽና ሓሲብና? ቫላንታይን ደይ ግን ደብዕልዎ፣ እምኒ ሒዞም ደብዕሉ ምሽ ኣለዉ። እቲ ሲንግል ዝበዝሕ ኣይድግፎን እዩ። ኣብዚ ክበጽሕ ከሎ እቲ ፌስቡክ፣ እቲ ቲክቶክ ብቐይሕ ብናይ ፍቑራት መልእ። ደይፈቐር። ጭንቀት ይገብሩ። ተገዲሽዎ። ኣየግነየን እታ ናቱ ፍጻል ዕንጸይቲ። እወ፣ ኣየግነየን፣ እንታይ እሞ ክገብር? ሕጂ ስለ ዘይድግፎስ ዋላ ወሲኽናሎም እተን ካልኦት ክኹርዩና እዮም። በቃ፣ እንዲኻ። ንኺድ እሞ ጋንታ ኣብርሃምን ሓደ፣ ክልተ፣ ሰለስተ። ቁጽሪ ምረጽ። እዋ፣ ቪቪ ንዓኺ ኢለኪ ሎማዓንቲ። ከይትሓትኒ ኣነ ከዛ ከምዚኣ እንደ ይጸልእ፣ ላይክ ኣበል። ባዕልኻ ሃበልና፣ እናትና። ክልተ ህበኩም ኣለኹ፣ ከይረኣኹዋን ስለ ዝኾንኩ። ብተውቴቲታ ቴቱ ቶ። ቶ። ብኹሉ ጅምሩ። ክልተ ብተ፣ ክልተ ብቱ፣ ክልተ ብቲ፣ ከማ እንዳበልኩ ከደካ። ኧረ። እሺ በል። ናይ ቫንደር ኢሎም ምስ ተስፋ ጌርና ኢና። እሺ፣ ይኹን። ተመስገን። ናይ ቫንደር፣ ናይ ቪቪ ኩሉ። ኣስተውዕል። ኣራይ። ብተ ዝጅምር ስም ደቂ ተባዕትዮ ሓደ ጥቀስ። ተመስገን። ተመስገን። ሙሉእ መልሲ። ካብ ገዳይም ድምፃውያን ሃገርና ሓደ ብተ ዝጅምር ጥቀስ። ተመስገን ያሬድ። ተፈኖ። ገዳይም። ተስፋይ መሓሪ። ተስፋይ መሓሪ ፍሒራ። ሙሉእ መልሲ። ብደረጃ ዓለም ዝነውሐ ውድድር ቅድድም ብሽግለታ። ቱር ዲ ፍራንስ። ሙሉእ መልሲ። ኣብ ዓለም ብጽባቐኡ ዝፍለጥ ብብዝሒ ኣብ ኔዘርላንድ ዝበቁል ዓይነት ዕምበባ ቱ ዝጅምር። ኔዘርላንድ ዝበቁል። ኣብ ዓለም ብጽባቐኡ ዝፍለጥ ብብዝሒ ኣብ ኔዘርላንድ ዝበቁል ዓይነት ዕምበባ ቱ ዝጅምር። ኣይንፈልጠን ኣንጠራ። ክምልሳ? ቱሊፕስ ድዩ? ቱሊፕስ፣ ሙሉእ መልሲ፣ ቱሊፕ። ኣብዚ ሕጂ ሰዓት ዝበዝሐ ብርክታት ናብ USDS ግሩፕ ተሸይጡ ዝርከብ ዓቢ ትካል ማሕበራዊ መራኸቢታት። ኣብዚ ሕጂ ሰዓት ብብዝሒ ብርክታቱ ናብ USDS ግሩፕ ተሸይጡ ዝርከብ ዓብዪ ትካል ማሕበራዊ መራኸቢታት። ሜታ። ኖ፣ ኖ። ቲ። ቲ፣ ቲ። ትዊተር። ከምታ ዲኻ? ኣብዚ ሕጂ ሰዓት ዝበዝሐ ብርክታቱ ናብ USDS ግሩፕ ተሸይጡ ዝርከብ ዓቢ ትካል ማሕበራዊ መራኸቢታት። 70,000 ኣብ ርእስኹም ዳእተኹም ማለት እዩ። 50,000 ዲኹም ትወስዱ? 70,000። እንጠራ፣ እንጠራ። ቲክቶክ። ኣብ ዓዲ እንግሊዝ ዝመደበሩ ዓቢ ናይ ስፖርት መርበብ ሓበሬታ ዌብሳይት ጥቀስ። ዌብሳይት። ኣብ ዓዲ እንግሊዝ ዝመደበሩ ዓቢ ናይ ስፖርት መርበብ ሓበሬታ ወይ ዌብሳይት ጥቀስ። እንታይ ይጅምር? ቲ። ቲ። ኣበይ ቦትኡ? ቆሪፀ ምጥርባብ ገለ ተኸውን ኣነ። ጸረ ፍቑራት እንዲ ዘለኹ ሎማዓንቲ። ንጠረበል ዋይ። ንፈልጠና። ቲምቶክ ይበሃል። ኣይንፈልጠና። ቲምቶክ። ጠረብ ወላ ሓንቲ ሽም የብሉ። ቲምቶክ.com። ኣብ ታሪኽ ሲነማ ዓለም ዝበዝሐ ኣታዊ ዝረኸበ ዝተዓወተት ፊልም ጥቀስ። ታይታኒክ። ታይታኒክ። ምሉእ መልሲ። ኣብ ሃገርና ልሙድን ብብዝሒ ዝዝውተር ስም ከልቢ ጥቀስ። ታርዛን። ምሉእ መልሲ። ንውራያት ማሕበራዊ ምትእኽኻብን በዓላትን ዘገልግል ናይ ማሕበር ንብረት። ኣይሰምዓን። ቴንዳ። ምሉእ መልሲ። ብኤሎን ማስክ ዝውነን ግዙፍ መፍረ መካይን ካምፓኒ። ቴስላ። ምሉእ መልሲ። ቴስላ። ብዛዕባ ሮቦት እተዘንቱ ዓቢ ዝና ዘትረፈት ናይ ሆሊውድ ፊልም። እዛ ኣቫታር። ዋይ። ብሓቂ። እንታይ ኢልካ? ብዛዕባ ሮበርት እተዘንቱ ዓቢ ዝና ዘትረፈት ናይ ሆሊውድ ፊልም። ሮበርት ድዩ ሮበርት? ሮበርት። እዚ እሞ ሮበርት። ሮበርት ይበሃል። ሮቤል ድየ? ሮበርት ኢልካ። ሮበርት ደሓን። እንታይ ትጅምር? ት። ት። ቲ ማለት ድዩ? ት፣ ት፣ ተ፣ ቱ፣ ቲ፣ ታ፣ ቴ፣ ተ፣ ቶ። እታ ናይ ዊል ስሚዝ ዶ ትኸውን? እታ ፊልም? ኣይኮነትን? ሮበርት ደቂራ። ብራቮ። እሳ ኣይኮነትን፣ እሳ እቲ ሮበርት ገለ እንድያ ትብል፣ ሳውና ሓቂ ኣላ። ካልእ እያ እዚኣ ግን ልክዕ ሮበርት ኣይትጸበፍ እታ ፊልም። ግን በቃ ናይ ሓጺናዊ ምንቅስቃስ ኮሚታት ኣሎ፣ እዚ ናይ ሮበርት ገለ ብዝሕ ኣለዋ። እስከ ንጠራ ብራዘር ይስላሒካ። ትራንስፎርመርስ። ወሳ እንድያ እሞ እታ ንመካይን፣ እሳ እኮ ትጸበብ ለኒ። ጃሬዳ። ባ። ናይ መካይን ገለ ኢለስ ወዘኪራ ጽንሒ። እሞ እንታይ ኣይመለስካን? ብኣፍ እትንፋሕ ውሑድ ዝጽቀጥ ኣጻብዕ እትውንን መሳርሒት ሙዚቃ። ትራምፔት። ምሉእ መልሲ። ምንጩ ጽሩይ ዝስተ ማይ ካብ ከተማ ኣስመራ ዝኾነ ዲጋ ጥቀስ። ተኮር። ተኮር። ምሉእ መልሲ። ትኸድ ነርኪ ይመስለኒ። ኣብ ደይ ገዝኡ ምእታው ዘብዝሐ ፈቐድኡ ክዘውር ዝሕልፎ ኮስታስ። ናብ ደቂ ኣንስትዮ ምምላስ ዘብዝሕ። ጢኑ። ናብ ደቂ ኣንስትዮ ምምላስ ዘብዝሕ። ጢኑ። ኣላታ። ቶማስ። ጢኑ። ከማለት ይብላ። ቶማስ ኢኸ? ወድዒ ኢሉ። እንታይ መይጣን? ብቶ ዝውድእ ድላይካ ጸውዕ። ቶ ዝውድእ። ቶቶት። ቶቶት። ኣዲስ ኣበባ ክትመፁ ከለኹም መዘናግዒ ማእከል ባህላዊ ተለኹም ከዓ ቶቶት ኣለኩም ኣብኡ ከለኹም እንታይ ደኣ? እዛ ኣድቨርታይዝ ትገብሩ ኣለኹም? ስለዚ ነጥብታትኩም እናደመርኩም ኮይና ጋን ቁፅሪ 4 ተጋግዮማ፣ ቁፅሪ 5 ተጋግዮማ፣ ቁፅሪ 6 ተጋግዮማ። በቃ። ቤላ። ትራንስፎርመር ሲ ተመካኝ 11 ኣይጸበያ ንጥፊኒ። ካልእ ወዲና። ትራንስፎርመር ጽቡቅ ነይራ። መሊስካ ነይርካ ዳርጋ። ሃኒ ቢ ላቨርስ ገጾም ዘይረኣዩ ወይ ከዓ ዘይፍለጡ ፍቑራት።